ሳንዲያጎ ኸኣ እንታይ እሞ ኣብዚ ናይ ፈነወ ትገብሮ ዘለኻ ብጣዕሚ ኣነ ዘመስግን ሓቂ ተሓሽ እቶም ቆልዑ ሞራል እዩ ዝኾኖም። ኩሉ እቲ ሪዛልት በረኻን ገለ እንዳኸድካ ብፍላይ ኣብዚ ግዜ እዚ እንዳዓበየ ከይዱ፣ እቲ ቪድዮታት ምስ ጭብጥታቱ ማለት እዩ ብጣዕሚ ዘሐጉሰካ። እዚ ናይ ካልኣይ ዲቪዥን የርእዮ፣ ናይ ሳልሳይ እዚ ናይ በረኻ ነበረ ኸኣ ብልክዕ ተገሊጹ ክመጽእ ምስ መውደቕቱ ገለ ኩሉ ነገር ኣነ ዝያዳ ከምዚ ኣነ ኣብ ጎንኻ ኣሎ ሓቂ ተሓሽ ከምዚ ዝሰርሕ የለን ኣብ ቅድድም ብሽክለታ ሳንዲያጎ ክትቅጽሎ ማለት ምስ መሳርሕትኻ ኣበርቲዕኻ ክትሰርሓሉ እየ ዝያዳ ክሳይ ደሊ። ልክዕ እታ ሓበሬታ በብዝተዓወትዎ ኹን በብደለዎ እቲ ሰብ ማለት እዩ ክሳብ 10ይ ዘሎ ደረጃ ኩሉ ግዜ ክግለጽ ኣለዎ። ዋላ እተዓወተ ጥራይ ዘይኮነ ዋላ ናይ ቃልሲ መንፈስ ዘርኣዩ ተቐዳደምቲ ብኣኻ ኹን ዋላ በቲ ፌደሬሽን ተራእየ ማለት እዩ ዝያዳ ክትቅጽሉ ኣነ ይመርጽ። ምኽንያቱ ቅድሚ ሕጂ ናይ ኣይስማዕን እዩ ዳርጋ ተዓዊትካ ኣይተዓዊትካ ኩሉ ግዜ ዋላ ስዒርካ ዝያዱ ዝስዕሩ ሰባት ነይሮምና ቅድሚ ሕጂ ዋላ ኣይፍለጥን እዩ። ሕጂ ኣብዚ ግዜ እዚ ትቃለስ ስለ ዘለኻ ሳንዲያጎ ኣነ ኣብ ጎንኻ እየ ኩሉ ግዜ ማለት፣ ክትቅጽሎ ኣነ ዝያዳ ንኩሉ ነገር ክትሓባበር ዝደሊ ማለት እዩ። ኣነ ኣብ ጎንኻ ኣለኹ ኩሉ ግዜ። ኣነ ኸኣ እቲ ናይቲ ኩለን ጋንታት ማለት እዩ ኣብ ጋንታና መርኪስካ ጥራይ ዘይኮነ እቲ ዝገብሮ ቃልሲ ናይ ብምሉኡ ናይ ዕዉታት መንፈስ ክሕዙ ዋላ የንክሰካ እዩ። ዋላ ኣሰልጠንቲ ንክወዳደሩ ይገብር እዩ። ተቐዳደምቲ ከምኡ ናብ ኢንተርቪው ክመጹ ኣብዚ ግዜ እዚ ማለት እዩ ተደጋጋሚ ሓደ ሰብ ክመጽእ ከሎ ብጣዕሚ ከምዚ ኣሰልቻዊ ዓይነት እዩ። እቲ ሰብ ግን ክመጽእ ሽዑ ደዲ ተዓወተ ዝረኸባ ተኾይኑስ ቀሊል ኣይኮነ ሓቂ ተሓሽ በዚ መገዲ። ሕራይ ክቡራት ተዓዘብትና፣ ድሕሪ ናይ ሓፂር ዕረፍቲ ተመሊስና ኣለና። ተሪፍና ዘሎ ኸኣ ናይ ደቂ ኣንስትዮን ደቂ ተባዕትዮን ዓበይቲ እዩ። ንሳቶም ከ እንታይ ይመስሉ፣ እንታይ ዓይነት ውድድር ኣሕሊፎም፣ መን መን ተዓዊቶም ከ ዝያዳ ክንርኢ ኢና። ስለዚ ደቂ ኣንስትዮ ከመይ ነይረን ደቂ ኣንስትዮ ውድድረን? ምናልባት ኣብዚ እውን ፍሉይ ናይ መወዳደሪ ቦታ ተገይረለን ነይሩ እዩ። ቅድሚ ናብ ምስጋርና ግን እቲ ውፅኢት እስከ ሳንዲያጎ። ጽቡቕ ዳኒ፣ ተቐዳደምቲ ደቂ ኣንስትዮ ልክዕ ከም ዝንገልጾ ዘለና ናይ በረኻን ናይ ከተማን ኢና ኣካይደን። ንፈለማ ግዜ ውድድር ዘካየዳሉ መስመር ተዳሊና ኸኣ ኣስመራ ጊንዳዕ ኣስመራ እዩ። ተቐዳደምቲ ደቂ ኣንስትዮ ንፈለማ ግዜ ፌደሬሽን ብሽክለታ ዞባ ማእከል ቁልቁለት ወሪደን ከም ዝድይባ ሰሪዐለን። ቅድሚ ሕጂ እኮ ካብ ዓቐበት ንዓቐብ ጥራይ ዝብገሳ ነይረን። ሎሚ ግን ልክዕ ንቁልቁል ወሪደን ከም ዝድይባ እዩ ተገይሩ። ናይ ብሓቂ ኸኣ ክገብሮ እየ ተልካ ትገብሮ ኢኻ። ዝኾነ ይኹን ፍርሕን ሓደጋን ዘይብሉ ኸኣ ብጽቡቕ ወሪደን ቁልቁለት ከኣ ብጽቡቕ ዓቐብ ደይበን እየን። ኣብ ዝተኻየደ ናይ ዓቐበት ውድድር ከኣ ካብ ከባቢ ነፋሲት ኣትሒዘን እየን ክመቓቐላ ጀሚረን እዘን ተቐዳደምቲ። ኣብ መወዳእታ ከኣ ድሕሪ ሰይድሺ ካብ ነፋሲት ኣትሒዝካ ጉጅለ ብጉጅለ እናተመቓቐላ ሱዛንን ብርኽትን ከኣ ብምትሕግጋዝ ክልቲኤን ክሳብ መወዳእታ መድረኽ ደይበን ኣብ ቤት ገርግሽ ናይ ሰለስተ ካልኢት ፍልልይ ብዝነበሮ ከኣ ብርኽቲ ፍስሃየ ናይ ጋንታ ዓራግ ንሱዛን ፍስሃ ናይ ጋንታ ደቡብ በሊጻ ተዓዊታ። በቲ ናይ ሽዑ ብሉጽ ዘመዝገብኦ ናይ ዓቐበት ከኣ ተቐዳዳሚት ብርኽቲ ፍስሃየ ብ17 ነጥቢ ናይ ጋንታ ዓራግ ቀዳመይቲ ኮይና ተሸሊማ። ሱዛን ፍስሃየ ከኣ ካብ ጋንታ ደቡብ ብ12 ነጥቢ ተሸሊማ ካልኣይቲ ማለት እዩ። ሳልሰይቲ ኣድያም ዳዊት ካብ ጋንታ ደንደን 11 ነጥቢ ኣመዝጊባ። እዚ ኣብቲ መስመር ናይ ባጽዕ እቲ ዝበዝሐ ነጥቢ ዘውህብ ብምንባሩ፣ ኣድያም ክልተ ነጥቢ ሒዛ እያ። በዚ ናይ መንገዲ ሰገነይቲ በጺሕካ ምምጻእ፣ ኣብ ክልተ ናይ ሓሓደ ነጥቢ ዘቑጽራ ኣርባዕተ ካታጎሪ ዘለዎ ዝዕቀን ሓይሊ ፈረስ ሓሓንቲ ቀዳመይቲ ክልተ ነጥቢ ሒዛ እያ ኣድያም ነዚ መንገዲ ባጽዕ ዝነበረ ወሪዳቶ። እንተኾነ ግን ብርኽቲ ፍስሃየ ምስ ሱዛን ብመጥቃዕቲ ገይረን ብምኻደን ብርኽቲ እያ ኣብ ረብሓኣ ኣውዒላቶ። ኣብ መወዳእታ ከኣ ብውህሉል ግዜ ኣብ ዝተኻየደ ናይ ኩሉ መድረኽ ማለት እዩ፣ ብርኽቲ ፍስሃየ ከኣ ቀዳመይቲ ኮይና ተዓዋቲት ዘዋሪት ዋንጫ ዞባ ማእከል ኮይና ብ13 ሰዓትን 10 ደቂቕን 31 ካልኢትን፣ ሱዛን ፍስሃየ ከኣ ካብ ጋንታ ደቡብ ብሽዱሽተ ካልኢት ተፈልያ፣ ሞናሊዛ ኣርኣያ ከኣ ብ12 ደቂቕን 12 ካልኢትን ፍልልይ ተዓዊታ ማለት እዩ። ኣብ ናይ ግዜ ውድድር ክንሪኦ እንከለና፣ ብሓፈሻ ኣብ ናይ ነጥቢ እንተ ደኣ ርኢና እውን ብርኽቲ ፍስሃየ ብ47 ነጥቢ፣ ሮምና ጉዕሽ ብ43 ነጥቢ፣ ኣድያም ዳዊት እውን ብ38 ነጥቢ። ስለዚ ካልኣይትን ሳልሰይትን ኮይነን ዝተዓወታ ናይ ሹኳ ተቐዳደምቲ እየን ክልቲኤን፣ ሮምና ጉዕሽ ካብ ጋንታ ደንደን ከምኡውን ኣድያም ናይ ጋንታ ደንደን። ብርኽቲ ፍስሃየ ኣብዚ ናይ ነጥቢ ናይ ሹኳ ውድድር ሎሚ ኣምጺኣቶ ዘላ ብቕዓት ኣብ ኢንተርሚድየትን ኣብቲ ናይ መዛዘሚ ሕንጻጽን ዘዋህለለቶ ነጥቢ 47 ነጥቢ ሒዛ እያ ቀዳመይቲ ኮይና ወጺኣ። ብርኽቲ ፍስሃየ ሓንቲ ካብተን ዋላ ኣብ ዓቐበት ዝያዳ ተደሚዓ፣ ኣብ ናይ ግዜ ታይም ትሪያል እውን ተደሚዓ። ኣብ ናይ ሹካ ግን ከምአን ኣይትመጽእን እያ፣ ዋላ ትገብር ተኾነት ከምአን ኣይትመጽእን እያ። ናይ ብሓቂ ግን ኣብ ቀዳማይ መድረኽን ኣብ መዛዘሚ መድረኽን ኣብ ናይ መወዳእታ ናይ ዓወት ዛዚማቶ ፍሉይነት። ስለዚ ማዕረ ክንደይ ምስተን ሓያላት ተቐዳደምቲ ናይ ሹኳ ተወዳዲራስ ቀዳመይቲ ምምጻእ ከኣ ናይ ብሓቂ ኣምጺኣቶ ዘላ ለውጢ ሓደ ካብቲ ፍሉይነት ኢልና ክንጠቕሶ ንኽእል ኢና። ብጋንታ ከኣ ጋንታ ዓረግ ፍሉይ ዝኾነ ውጽኢት ብምምዝጋባ ከኣ ቀዳመይቲ ኮይና ዞባዊት ዋንጫ ዞባ ማእከል ናይ ደቂ ኣንስትዮ ዓቲራ ኣላ። ዝሓለፈ ዓመት ጋንታ ደቡብ እያ ናይ ደቂ ኣንስትዮ ወሲዳ ነይራ። ሕጂ ከኣ ጋንታ ዓራግ ወሲዳ ኣላ። ስለዚ እቲ ፍሉይነት ተዛሪእናዮ ጋንታ ዓራግ ብጋንታ ምውሳዳ፣ ከምኡ እውን ብርክቲ ፍስሃየ ብዓቐብ፣ ብግዜ፣ ብነጥቢ ሰለስተ ማልያ ምሽላማ ሓደ ኣደናቒ ዝኾነ ኢልና ክንገልጾ ንኽእል። ናይ ደቂ ኣንስትዮ ብሕጽር ዝበለ ዝመስል ዳኒ። ጋንታ ዓረግ ዳርጋ ሱፐር ሃትሪክ እያ ፈጺማ፣ ከም ኣጸዋውዓ ናይ ኩዕሾ ሰለስተ ማልያታት ወሲዳ ብጋንታ እውን ጨቢጣቶ። ካብዚ ናብ ዝሓለፈ ዝነበረ ውድድር ከኣ ጎሊሓ ዝተራእየትሉ፣ ንጋንታ ድንድል ኣላሽ ዘበለትሉ፣ ብፍላይ መስመር ጊንዳዕ ዝኸዳሉ ንተቐዳደምቲ ጋንታ ድንድል ብርክቲ መትሓዚ ስኢናላ ዝወዓላ፣ ብፍላይ እውን ኣላሽ ዘበለተን ስምዒተን ካልእን ከንብቦ ከሎ ካብ ላዕሊ ፍሉይ ነይሩ እሞ፣ ብርክቲ ፍስሃየ ካብ ኣምጺኣቶ ዘላ ብቕዓት ኣኪባ ዝያዳ ካልእ ተወዳዳሪት ኣብ ካልእ ዓበይቲ ውድድራት ክትወዳደር ከኣ ተስፋ ንገብር። ደቂ ኣንስትዮ ነዚ ይመስላ ነይረን። ብሓፈሻ ካብቲ ዝተራእየ ፍሉይ ውድድር ናይዚ ግን ኣስመራ ጊንዳዕ፣ ጊንዳዕ ኣስመራ ዝተገበረ ፍሉይ ብፌደሬሽን ዝተገበረ ፍሉይ ናይ መጻወቲ ኣገባብ እዩ ነይሩ። እዚ ከመይ ገምጊምካዮ? ነተን ተጻወቲ ከመይ በዲሀንኦ? ምናልባት ንገሊአን ኣርባዕተ ንገሊአን ክሃስያ ድዩ ኮይኑ ወይስ ከመይ እዩ ኣብ ናትካ ገምጋም? እንታይ ድዩ፣ እተን ጋንታታት ሓቒፈንአን ዘለዋ ተቐዳደምቲ ተዳሪኻ፣ ንኣብነት ኣብ ጋንታ ደንደን ዓቐበት ድይባ ከም በዓል ራሄል ዘርእሰናይ፣ ኣድያም ንባዕላ ዓቐበት ድይባ ኣለወን። መዓልትኻ እያ ትበካ እምበር፣ ኣብ ኩለን ጋንታታት፣ ኣብ ጋንታ ደቡብ ንፉዓት ውልዶ ተቐዳደምቲ ኣለዋ። ንኣሽቱ እየን፣ ጀመርቲ እየን፣ ናይ ብሓቂ ክድይባ ዝኽእላ እውን ኣለዋ። ጋንታ ዓራግ ኣብዚ ግዜ እዚ ብንኣሽቱን ማእከሎትን ተተኽቲኻ ኣላ ክንብላ ንኽእል ኢና። ከም በዓል ሞናሊዛ ካብ ጋንታ ደቡብ ኣምጺኣ ሓቒፋተን ኣላ። ሞናሊዛ ኣርኣያ። ከም በዓል ብርክቲ ፍስሃየ ካብ ጋላ ነፍሒ ኣምጺኣ ኣብ ጋንታ ዓራግ ሓቒፋተን ዘላ። ኣብኡ ዝነበራ ንኣሽቱ ተቐዳደምቲ ካብ ማውንቴን ዝሰገራ ከም በዓል ኣርሴማ ዓንደጽዮን ኣለዋ። ራሄል ዑቕባይ ኣላ። ናይ ብሓቂ እተን ተቐዳደምቲ ከም በዓል ሶፋኒት ኣቤል፣ ሕጂ ዓበይትን ማእከሎትን ኩሉ ዘማልአት እያ ጋንታ ዓራግ፣ ደልዲላ ኣላ። እተን ካልኦት ጋንታታት እውን ኣብ በዓል ሰራየር ሳዋ እውን ከም ውልዶ ተቐዳደምቲ ሲዶና ሃፍቶም ኣለዋ። ነቲ ውድድር ንኩለን ዳርጋ ኣርባሒ ኢልካ ክትኣምን ትኽእል ኢኻ። ኣብ ኩለን ናይ ሹካ ተቐዳደምቲ ኣለዋ። ኣብ ኩለን ከኣ ናይ ዓቐብ ተቐዳደምቲ ኣለዋ። ነቲ ውድድር ኣብኡ ምስርዑስ ንኩለን ኣርባሒ፣ ወላ ሓንቲ ጋንታ ደንደን ካብ ዓራግ ትሓምቀሉ ኢልካ ኣይትሓስብን ኢኻ። ቁሩብ ብመንጽሩ ንኣሽቱ ተቐዳደምቲ ኣብ ሰራየር ሳዋን ኣብ ጋንታ ደቡብን ክህልዋ ስለ ዝኽእላ ቁሩብ ኣብዚ ክህሰያ ይኽእላ ምስቲ ንኣሽቱ ምዃነን። ከምኡ እውን ኣብ ጋንታ ጋላ ነፍሒ እውን ገሊአን ካብ ማውንቴን ዝሰገራ፣ ገሊአን ከዓ ብውልቀን ነይረን ገና ኣብቲ ጋንታ ሓድሽ ምውሃድ ዘለወን ተቐዳደምቲ እየን። ከምኡ እውን መውደቕቲ ዘጋጠመን ተቐዳደምቲ ኣብ ጋንታ ጋላ ነፍሒ ኣጋጢሙ ስለ ዝነበረ ቀዲመን ኣብኡ ዘይከዳ፣ በዓል ወሓዚት ብድሆ ዝኾነን፣ ዳርጋ ኤስሮም እስቲፋኖስ ናይ ጋንታ ሰምበል ዝተዓወተ ሓፍቱ ኣላ ቤትኤል እስቲፋኖስ። ናይ ብሓቂ ከም በዓል ቤትኤል ከዓ ድይባ ጽቡቕ ኣበርክቶ ዝገብራ ዝነበራ ኣብቲ ዓቐበት እየን። ጋላ ነፍሒ እውን ብድይባ ተቐዳደምቲ ነይረን እየን። ቤትኤል እውን ኣብኡ ናይ ብሓቂ ዓቢ ኣስተዋጽኦ ገይራ እያ ምስ በዓል ኣድያም ዳዊት ብምዃን። ስለዚ እንታይ ንምባል እየ፣ እቲ ፌደሬሽን ከምኡ ምስርዑ ዘሐጉሰካ እዩ። ምክንያቱ ተቐዳደምቲ ደቂ ኣንስትዮ እውን ካብ ሃገር ወፅየን ከምኡ ዓይነት ቁልቁል ክፀንሐን ይኽእል እዩ፣ ከምኡ ዓይነት ዓቐብ ክፀንሐን ይኽእል እዩ። ኣብዚ ዘይለመድኦ ከዓ ኣብ ደገ ከይደን ክምክትኦ ስለ ዘይክእላ ኩሉ ዓይነት ድልዋት ኮይነን ክፀንሓ እንተ ደኣ ኮይነን ኣብ ኩሉ ዓይነት ክፍተና ኣለወን። መንገዲ ሰገነይቲ ከይደን እየን፣ መንገዲ ባፅዕ ከይደን እየን፣ ኣብ ውሽጢ ከተማ እውን ተፃዊተን እየን። በለዛ ሕምብርቲ እውን ጎልጎል ዝዓብለሎ ከይደን እየን። ስለዚ ኩሉ ዓይነት ተዳልየን እንተ ጸኒሐን ጽባሕ ንግሆ ንኩሉ እንተታት ድልዋት እየን። ኣብ ዝኾነ ይኹን ውድድር ናይ ውሽጥን ናይ ወጻእን ኣብ ዝኸዳሉ ከምዚ ዓይነት እንድሕር ደኣ ለሚደንኦ ጸኒሐን ኣይጋየሻን እየን። ብሓፈሻ ኣብ ዝሓለፈ ዝገምገምናዮ ምናልባት ነባራት ተፃወትቲ ብቕዓተን ጎዲሉ ኢልና ስክፍታ ኣንቢርናለን ነርና እሞ ኣብኡ ዝገምገምካዮ እውን ምናልባት ኣብቲ ቀዳማይ ቀልጢፉ ሪካቨር ዝገብር ኣሎ፣ ቀልጢፍካ ሪካቨር ዘይገብር ኣሎ፣ ዘይገብር የለን ኢልካ ነርካ እሞ ብሓፈሻ ኣድያም ዳዊት ናብ ውድድር ተመሊሳ ኣላ። ሮምና ጉዕሽ እውን ተመሳሳሊ ምናልባት ብርክ ፍስሃየ ደሓን ብቕዓት ሒዛ ነይራ፣ ምናልባት ምስ በቲ ፌደሬሽን ዝተወሰነ ስጉምቲ ዝወረደቶ ተዘይኮይኑ። ስለዚ ምልሶት ናይዘን ተፃወቲ ከመይ ረኺብካዮ? ኣድያም ዳዊትን ሮምና ጉዕሽን? እወ፣ ናይ ብሓቂ ዳኒ ከምቲ ዝበልናዮ እዩ። ኣድያም ዳዊት ኣብታ ናይ በለዛ በፂሕኻ ሕምብርቲ ናይ ብሓቂ ኩለን እተን ተቐዳደምቲ ብሓባር ቅጽበታዊ ውድድር ኣብ ዘካየዳሉ ተዓዊታ እያ። ኣብቲ ሽዑ ምስኣ ዝገበርናዮ ኢንተርቪው እውን ኣብ ጽቡቕ ቁመና መጺኣ ከም ዘላ፣ ቁሩብ ናይ ጸገም ከም ዝቐነያ ቅድሚኡ ገሊጻትልና እያ። እዛ ናይ ባጽዕ እውን ኣይተመክሕን እያ፣ ካልኣይቲ ጉጅለ ኮይና እያ ደይባ። ክሳብ ኣሎ ንዓኻ ደስ ዝብለካ መዓልቲ ወይ ኮንዲሽን ሓደ ተቐዳዳማይ ጉድል ክብል ግድን እዩ። ኣብኡ እውን ቁሩብ ከም ቀደማ ኣይደየበትን። ከም መንጹር ኸዓ ተሳዒራ። በቲ ኮይኑ በቲ ነዚ ዝመጽእ ዘሎ ዝበዝሐ ውድድር ኣብቲ ናይ ቀደም ብቕዓታ መጺኣ፣ ከምቲ ናይ ቀደም ዓብላሊት ዝነበረትሉ ክትከውን፣ ከምኡ እውን እተን ንኣሽቱ ተቐዳደምቲ እውን ንዓኣ ርእየን ኣብዚ ልዕሊኣ ንክኾና ሞዴል ክትኮነን እውን ድሌት ናይ ኣድያም፣ ኣድያም ተዘይትህሉ እኳ እዘን ንኣሽቱ ከዓ ኣይምሃለዋን። ኣድያም እውን እተን ቅድሚኣን ነበረ። ኣድያም ከዓ ሞዴል ናተን እያ። ስለዚ ኣድያም በቲ ሒዛቶ ዝነበረት ብቕዓት ክትምለስ ድሌትና እዩ። እተን ቆልዑት ከዓ ልዕሊ ኣድያም ክመፃ ድሌትና እዩ። ስለዚ ኩለን በብዘለውኦ ኣብ ዝለዓለ ክበፅሓ፣ በዓል ሲዶን ሃፍቶምስ ናይ ብሓቂ ካብተን ናይ ጁኒየር ተቐዳደምቲ ነካስ ተቐዳዳሚት እያ። ርኢናያ ከዓ ምስኣ እያ ደይባ። ፅቡቕ ዝኾነ ዓወት ከዓ ኣብ ናይ ጁኒየር ከዓ ኣመዝጊባ። ስለዚ እተን ጁኒየር ተቐዳደምትስ ምስዘን ዓበይቲ ብሓደ እየን ዝወዳደራ። እቲ ዝወሃበን ኪሎ ሜትር ማዕረ እዩ። ምስአን ከዓ እንድሕር ደኣ ጎኒ ጎኒ ናብ ዓወት መፅየን ፅባሕ ንግሆ ናይ ጁኒየር ውድድር በይኑ ክስርዓሎም ከሎ ምስተን ጁኒየር ጥራሕ ስለ ዝቀዳደማ ኣብ ደገ ኹን ኣብዚ ዓዲ ዝግበር ነብሰንሲ ምስተን ኤሊት ለሚደን ፀኒሐን ኖርማል ይሕድሰኒ ዝመስል። ብሓፈሻ እውን ኣብ ብቕዓት ተመሊሰን እቲ ብቕዓት ምምላሰን ከዓ ዝያዳ ዘሐጉሰካ እዩ። ምናልባት ኣብ ዝሓለፈ ገምጊምናዮ ስለ ዝነበርና ነቲ ዝተዋህበ ትንተናን ግምጋምን ከዓ ሕጂ መሊሰንኦ ስለ ዘለዋ በዚ ዘለዎ ብቕዓት ዝያዳ እቲ ዝነበረ ስመን ከዓ ከበርኻ ተስፋና እዩ። ዝያዳ ተጠመቲ ናይዚ ንኣሽቱ ዘለዋ ሲዶና ሃብቶምን ሮዚና ብርሃነ ኣላ። ሮዚና ብርሃነ፣ ናርዶስ ጸጋይ እውን ካብተን ንፉዓትን ብሉጻት ተወዳደርቲ እየን። ከዓ እግረ መገደን ከዓ በዚ ዘሎ ዓቕሚ ክቕጽላ ከዓ ተስፋና እዩ እሞ ንደቂ ኣንስትዮ ዝነበረና እዚ ይመስል እሞ ናብ ዓበይቲ ክንሰግር ኢና። ነገር ኮይኑ ዘይኮነ መዓልታዊ ጸብጻብ ብዝተፈላለየ ምስቶም ዕዉታትን ዝነበረ ውድድርን እኳ ክኸይድ እንተጸንሐ ብጥምሩ ሓፈሻዊ እንታይ ነይሩ ንምባል ዝዓደምናዮ ወይ ከዓ ዝገበርናዮ መደብ ኮይኑ ኣብ ዝህልወኩም ሓሳብ ርእይቶ ኣብ ኮመንት ሴክሽን ክትገድፉልና እንዳተላበና ከም ትገድፉና እሙንተና ልዑል እዩ። ስለዚ ኣብኡ ትህቡና ሓበሬታ ከዓ ምርኩስ ብምግባር ከዓ ንቐፃሊ መደባትና ሓጋዚ ስለ ዝኾነ ምክትታልኩም ኣይተቋርፁ፣ ርእይቶኹም ምሃብ ከዓ ኣይትቆጥቡ። ልዕሊ ኩሉ ከዓ ሼር፣ ላይክ፣ ሳብስክራይብ ከም ምባል ከዓ ኣይትዘንግዑ። ስለዚ ናብ ዓበይቲ ክንሰግር ኢና። ዓበይቲ ተቐዳደምቲ ዘካየዶ ውድድራት እንታይ ይመስል ነይሩ? ኣብኡ ዝተራእየ ተርእዮታት፣ እቶም መጀመርያ እቶም ዕዉታት እሞ ንርኣዮም፣ ዝሸፈኖ ኪሎ ሜተር ገምጋም እንታይ ይመስል? ሓፈሻዊ ስም ተዓዘብትና እስኪ ሳንቲያጎ። ጽቡቕ ዳኒ፣ ተቐዳደምቲ ደቂ ኣንስትዮ 334 ኪሎ ሜተር እየን ሸፊነን። እቲ 434 ኪሎ ሜተር ሸፊነን። ናይ ተቐዳደምቲ ዓበይትን ትሕቲ 23 ዓመት ደቂ ተባዕትዮ 720 ኪሎ ሜተር እዮም ሸፊኖም። ኣብዚ ቅድሚ እቲ ውህሉል ክንሪኦ ከለና ኣብ ቀዳማይ መድረኽ ኣብ ከባቢ ሞኖፖሊ ሄብሮን ብርሃነ ናይ ጋንታ ሰምበል እዩ ተዓዊቱ። ኣብ ካልኣይ መድረኽ ኣብ መስመር ኣስመራ ጎዳይፍ ዲጋ ሓዋጹ በጺሕካ ምምጻእ ኣኽሊሉ ኣተሽን ናይ ጋንታ ደንደን እዩ ተዓዊቱ። ኣብ ሳልሳይ መድረኽ ኣብ መስመር በለዛ ሕምብርቲ ደቀምሓረ በጺሕካ ኣብ ጎዳይፍ ዝተዛዘመ ከዓ ናይ ውልቂ ተቐዳዳማይ ሮቤል መሓሪ እዩ ተዓዊትሉ። ኣብ መስመር ኣስመራ መትከል ኣብየት በፂሕኻ ኣብ ቤት ገርግሽ ተዛዘመ እውን ኤስሮም ተስፋይ፣ ኤስሮም እስቲፋኖስ ናይ ጋንታ ሰምበል እዩ ተዓዊትሉ። ኣብ መወዳእታ መዛዘሚ እውን ብኣደናቂ ብቕዓት ንኩሎም ናይ ሽኳ ተቐዳደምቲ በሊፁ ናይ ጋንታ ደቡብ ሮቤል ሃብተማርያም እዩ ተዓዊትሉ። ስለዚ ናይ መድረኽ ዕዉታት እዚ ክመስል ከሎ እታ ፍሉይነትን ዝበለፀትን ኣብ ኩሉ መፈላለዪ ዘምፅአት እንተዳርኢናያ ብናይ ዓቐብ ይኹን ብናይ ግዜ ናይ ውልቂ ናይ ጋንታ ኣብ መስመር ኣስመራ መትከል ኣብየት ኣስመራ ኤስሮም እስቲፋኖስ ናይ ጋንታ ሰምበል ብዘርኣዮ ኣደናቂ ብቕዓት ካብ ከባቢ ጊንዳዕ ኣትሒዙ እግሪ እግሪ ሮቤል መሓሪ ናይ ውልቂ ተቐዳማይ መፂኡ ኣብ እምባትካላ ተመራሪሖም ናይ ዓቐብ ነጥቢ ብምቑፃር ክልቲኦም ብሓባር ክሳብ ነፋሲት ዓቐበት ተሳልዮም እዮም ደይቦም። ካብኡ እውን ኣብ ሰይድሺ ቀዳማይ ኮይኑ ኤስሮም ብምዕዋቱ ኣብ ቤት ገርግሽ መዛዘሚ እውን ቀዳማይ ኮይኑ ብምዕዋቱ ኣብዘን ዝተኻየዳ ናይ ዓቐበት ውድድር 10 ነጥቢ ኣብ ሰይድሺ፣ 5 ነጥቢ ኣብ መዛዘሚ፣ 15 ነጥቢ ከምኡ እውን 5 ነጥቢ ኣብ እምባትካላ ብምርካብ ብ20 ነጥቢ ዕዉት ናይ ዓቐበት ምዃኑ ኣፍሊጡ ናብ መዛዘሚ ውድድር ኣትዩ። ስለዚ ናይ ዓቐበት ውድድር ኤስሮም እስቲፋኖስ ካብ ጋንታ ሰምበል ብ20 ነጥቢ ቀዳማይ ኮይኑ ተዓዊቱ። ሮቤል ሚካኤል ናይ ጋንታ ደንደን ብ13 ነጥቢ ካልኣይ፣ ሮቤል መሓሪ ናይ ውልቂ ተቐዳዳማይ ሕውስዋስ ጋንታ ናፅነት እውን ብ12 ነጥቢ ተዓዊቱ። ኣብታ ዝተኻየደት ውድድር እታ ኣደናቂት ንብላ ዘለና ዝተፈላለየ ናይ ሃሩር ናይ ዝተፈላለየ ኩነታት ኣየር ዝነበሮ ቦታ ተፃዊሩ ቀዳማይ ኮይኑ ዝተዓወተ ናይ ጋንታ ሰምበል ኤስሮም ከዓ ካብ ብዙሓት ኣድነቕቲ ረኺቡ እዩ። እዚ ተቐዳማይ እዚ ገና ካብ ጁኒየር ዝሰገረ ተቐዳዳማይ ኣብ ናይ ዓበይቲ ብዙሕ ተመክሮ ዘይብሉ ውልዶ ተቐዳዳማይ እዩ። ከምዚ ዓይነት ኣንፀባራቂ ብቕዓት ምርኣዩ ከዓ ኣዝዩ ዝድነቕ እዩ። ከምኡ እውን ጳውሎስ ገብረ ሚካኤል ንኤስሮም እስቲፋኖስ ኣብ ምርካብ ዘርኣዮ ፃዕርን ሓያል ምትልላኽን ካብቲ ዝያዳ መቐረት ዝሃቦ ነቲ ውድድር እዩ ነይሩ። ብናይ ውህሉል ግዜ እንተዳርኢና ከዓ ኣብቲ ዕለት ዝያዳ ብዝኸሰቦ ኤስሮም እስቲፋኖስ ካብ ጋንታ ሰምበል ነዚ 720 ኪሎ ሜትር ብ18 ሰዓትን 38 ደቂቕ 29 ካልኢትን ቀዳማይ ኮይኑ ተዓዊትሉ። ብናይ 5 ካልኢት ፍልልዩ ጳውሎስ ገብረ ሚካኤል ካብ ጋንታ ደንደን ካልኣይ ኮይኑ ተዓዊቱ። ፋኒኤል ሰሎሞን ካብ ጋንታ ኣስቤኮ እውን ናይ 1 ደቂቕ 26 ካልኢትን ፍልልይ ካብ ኤስሮም ሳልሳይ ኮይኑ ብውህሉል ግዜ ተዓዊቱ። እቲ ዝተኻየደ ናይ ነጥቢ እንተ ደኣ ርኢና ኣብዚ ዘካየድዎ ውድድር እውን ሄብሮን ብርሃነ ናይ ብሓቂ ኣምፂእዎ ዘሎ ናይ ሹካ ብቕዓት ካብ ግዜ ናብ ግዜ ኣብ ቀዳማይ መድረኽ ቀዳማይ ኮይኑ ተዓዊቱ። ኣብ ካልኣይ መድረኽ ካልኣይ እዩ ተዓዊቱ። ኣብ ናይ መወዳእታ መድረኽ እውን ካልኣይ ኮይኑ ተዓዊቱ። ኣብ ኢንተርሚድየት እውን ነጥቢ የመዝግብ ነይሩ። ብሓፈሻ ከዓ ብ27 ነጥቢ ቀዳማይ ኮይኑ ተዓዊቱ። ነኣድ ብርሃነ ናይ ጋንታ ደንደን እውን ብ21 ነጥቢ ስዒብዎ። ሮቤል መሓሪ ናይ ውልቂ ተቐዳዳማይ ካብ ጋንታ ናፅነት ሕውስዋስ ሚክስድ ቲም ኮይኖም ተፃዊቶም ናይ ውልቂ ተቐዳዳሚ ብ15 ነጥቢ ብውህሉል ነጥቢ ክሽለም ክኢሉ እዩ። ብጋንታ ከዓ ጋንታ ደንደን ናይቲ ዝሓለፈ ዓመት ዘመዝገበቶ ዓወት ክብራ ደጊማ ጨቢጣቶ። ጋንታ ደንደን ከዓ ብ55 ሰዓትን 58 ደቂቕን 16 ካልኢትን ቀዳመይቲ ኮይና ተዓዊታ። ጋንታ ኤሪተል ብ3 ደቂቕን 48 ካልኢትን ስዒባታ ተዓዊታ። ጋንታ ኣስቤኮ እውን ብድሕሪ ሳልሰይቲ ኮይና ናይ 7 ደቂቕን 17 ካልኢትን ዓወት ኣመዝጊባ። ከምዚ ንገልፆ ዘለና ናይ ብሓቂ ዘዋሪት ዋንጫ ዞባ ማእከል በዳሂ፣ ንኩሉ ዓይነት ዘማልአ፣ ንኩሉ ዓይነት ውድድር እውን ንኩሉ ሽልማት ዘውሃበ እዩ ነይሩ። ብውልቆም ኮይኖም ተወዳዲሮም ሽልማት ዝበቕዖም ጋንታ ዘይተሓቆፉ እውን ሮቤል መሓሪ፣ ማሶላ ኤፍሬም፣ ሱራፌኤል ተስፋጽዮን፣ ናይ ብሓቂ ሱራፌኤል ተስፋጽዮን ሓዉ ናትናኤል ተስፋጽዮን እዩ። ፕሮፌሽናላት ተቐዳደምቲ ወይ ድማ ተቐዳደምቲ ነበሩ ደቆም ዝሰዱ ወይ ድማ ተቐዳደምቲ ከዓ ኣሕዋቶም ዝሰዱ ኣብ ዓወት ክመፁ እውን ኣቐዲምና ኣብ ዝሓለፈ ዓንተ ወይ ኣብ ዝገለፅናዮ ናይ ዩዝ ተቐዳደምቲ ሓዊ መርሃዊ ቅዱስ ክንርኢ ፀኒሕና። ኣብዚ እውን ሓዊ ናትናኤል ተስፋጽዮን ብሉፅ ዝኾነ ሱራፌኤል ኣብ ዝሓለፈ ኣብ ናይ ሻምፒዮን ዞባ ማእከል ኣብ ናይ ክሮኖሜተር ዝተኻየደ እውን ቀዳማይ ዕዉት እዩ ኮይኑ ነይሩ ሱራፌኤል ኣብ ናይ ጁኒየር። ሕጂ በኹሪ ሕጂ ዝሰገረ ተቐዳዳማይ እዩ እዚ ዓመት እዚ። ኣብ ናይ ጁኒየር ግን ናይ ሻምፒዮን ዝተኻየደ ኣብ ማይ ደምነት ቀዳማይ ኮይኑ ተዓዊቱ ነይሩ እዩ። ስለዚ እተኻኽኡ ኣለዉ፣ ምትኽኻእ ናይቲ ወለዶ እውን ንሪኦ ኣለና። ነፍሲ ወከፍ ካብ ኣሕዋቶም ዝወረስዎ፣ ካብ ኣቦኦም፣ ካብ ስድርኦም ተቐዳደምቲ ዝነበሩ ቤተሰቦም እውን እተኻኽኡ እዮም ከምዚ ንሪኦ ዘለና። ስለዚ ዳኒ፣ ብውልቆም ኮይኖም ዝተወዳደሩ ከም በዓል ሮቤል መሓሪ ኣብ ዝተኻየደ ውድድር ከዓ ናይ ብሓቂ ካብቲ ፍሉይነትን ጎሊሑ ዝተረኣየን እዩ ነይሩ። ብውልቆም ኮይኖም ተወዳዲሮም፣ ኣብ ሮቤል መሓሪ ተዳሪእናስ ኣብ ሰለስተ ፖድዮም ደይቡ። ብውልቁ ኮይኑ ብምውዳሩ ፖድዮም ደይቡ፣ ኣብ ናይ ነጥቢ ፖድዮም ደይቡ፣ ኣብ ናይ ዓቕሚ ፖድዮም ደይቡ እዩ። ስለዚ ሮቤል መሓሪ ቀዳማይ ናይ መድረኽ እውን ኣብ ሓንቲ እውን ረኺቡ እዩ። እዛ መስመር በለዛ ሕምብርቲ ጎሪፍ ነበረት፣ ናይ ስቴጅ እውን ረኺቡ እዩ። ስለዚ ናይ ብሓቂ ብዙሕ ፍሉይነት ርኢና ኢና ኣብዚ ዞባ ዋልታ ዋንጫ ዞባ ማእከል። ፈደሬሽን ብሽክለታ ዞባ ማእከል ፍሉይነት ተዳሪእና ኣብ መወዳደሪ ቦታ ቅድሚ ሕጂ ዘይነበረ ፍሉይ መወዳደሪ ቦታ እቲ እዩ። ንኣብነት ኣብ ናይ ደቂ ኣንስትዮ ምውራድ ንጊንዳዕ በፂሕካ ምምፃእ፣ እዚ ሓደ ካብቲ ፍሉይነት እዩ። ኣብ ሽልማት ተዳሪእና ካብቲ ነፍሲ ወከፍ ብውልቆም ዘይተሓቆፉ ጋንታ ዝሃቦ ሽልማት እዩ። ከምኡ እውን ንዕዉታት ጋንታታት ብጀካ እታ ዘዋሪት ዋንጫ ኣብ ዓበይቲ 10,000፣ 7,000፣ 4,000፣ ከምኡ እውን ኣብ ኩሉ በብካታጎሪስ ገንዘብ ብጋንታ ሽልማት ተኣዳልዩ እዩ። ይኹን ደኣ እምበር ልዕሊ እየን ዘጥፋእተን ጋንታታት። በቕዐን ዲ በቕዐን ዲ ካልእ ሕቶ እዩ። እቲ ምጅማሩን ምሃቡን ግን ናይ ብሓቂ ዘተባብዕ እዩ። ኣብ ኩለን ካታጎሪ ናይ ጋንታ ዕዉታት ከምዚ ዓይነት ናይ ገንዘብ ስልዒት ምሃብ እውን እንተኾነ ንዝኾነ ይኹን ሕፅረታት ወይ ንዝኾነ ነቶም ተቐዳደምቲ እውን ካልእ ተስፋ ዝህብ እዩ። ስለዚ እዚ እውን ሓደ ካብቲ ፈደሬሽን ዞባ ማእከል ሎሚ ዓመት ኣብ ዘዋሪት ዋንጫ ፍሉይነት ዝገበሮ እውን ክምስገን ዝግብኦን ክቕፅሎ ዘለዎን ኢና ንጠቅስ። ዳኒ፣ ካልእ ተሎ እወ፣ ተራ ናይ ፈደሬሽን ኣብ ነፍሲ ወከፍ መድረኽ ዝገብሮ ዘሎ ለውጥታት ብዙሕ እንድዩ። ምናልባት እውን ኣቐዲምና ተንኪፍናዮ ስለ ዝነበርና፣ ሕጂ እውን ኣብ ናይ ዓበይቲ እውን ዝገብሮ ብፍሉይ እቲ ንውልቀ ተቐዳደምቲ ዝህብዎ ዘሎ ክብርን ስምን ከዓ እቲ ዝለዓለ እዩ ማለት እዩ። ሽልማት ምናልባት ንብሽክለታ ዝዳረግ ኣይኮነን። 10,000 ንሓንቲ ጋንታ ዋላ ሓንቲ ስታይ የብላን። እቲ ዝያዳ ኣብቲ ዙር ዘጥፍኦ ሽምን ትረኽበሉ እዩ ዝዓቢ እምበር፣ እቲ ዘሎ ሽልማት ዝገበረቶ ወፃኢታት ዝሽፍን ማለት ኣይኮነን። ስለዚ ኩሉ ጥሩ ብዓቕማ ትሕጎም ስለ ዝኾነ ግን እቲ ዝገብሮ ዘሎ ለውጥታትን እቲ ዘመቓርሕዎ ዘሎ ሽልማትን እቲ ዝገብሮ ዘሎ ናይ መወዳደሪ ቦታ ግን ዝያዳ ክቕፅልን ክተባባዕን ዘለዎ እዩ። ምናልባት መወልቲ ኣካላት፣ ውልቀ ሰባት፣ ኣድነቕቲ ቅድድም ብሽክለታ ዝኾኑ ግን ዝያዳ ኣበርክቶ እንተገይሮም ነዚ ናይ ፈደሬሽን ዘለዎም ሕፅረታት ክሽፍን ይኽእል እዩ እሞ እቲ ዝገብርዎ ዘሎ ብኡ ክቕፅሎ፣ ዝያዳ ዘይበፅሑ ነገራት ኣለዉ ክበፅሑ ለበዋና ነቕርብ። እቲ ዝገብርዎ ዘሎ ግን እምበረ መጠን ፅቡቕ እዩ፣ ዝያዳ ክቕፅል ከዓ ኣተባባዒ ንብል ማለት እዩ። ስለዚ ንፈደሬሽን እዚ ኢልካ ትውድኦ ነገር ኣይኮነን፣ ግን ብሓፈሻ ዝገብርዎ ዘለዉ ኣድናቖትና ኣቦት እዩ። ኣብ ናይ ዓበይቲ ፍሉይ ተወዳዳሪ ኮይኑ ዘሎ ሮቤል መሓሪ ብውልቂ ኣብ ውልቂ ተቐዳደምቲ ኣብ ዝሓለፈ ኣብ ዝገምገምና ሄርሞን ይስሐቅ ናይ ግሊ ኮይኑ ፅቡቕ ኣንፀባራቂ ዓወት የመዝግብ ነይሩ። ኣብ ናይ ውልቂ ከሎ ዘንፀባረቕ ዓወትን ኣብ ናይ ጋንታ ምስ ተጠርናፈ ዘንፀባረቖ ብቕዓትን ግን ክልተ ገፃት ይኾኑ ኣሎ ማለት እዩ። ስለዚ ጋንታ ስለ ተሓፀቦም ኣብ ፀወታ ድዩ ወይ ከምቲ ዝበልካዮ ንኣሽቱን ናብ ዓበይትን ስለ ሰገሩን ኣብ ሓፂር ፀወታታት እንታይ ርኢ፣ ኣብ ዓበይቲ ፀወታታት ነዊሕ ፀወታታት ዝኸይዱ እንታይ ሪካቨር ይገብሩ፣ ኣብ ዝሓለ ትንክፍ ትንክፍ ኣቢልካዮም ነይሮም። ሎሚ እውን ሓደ ናይ ውልቂ ተቐዳዳማይ ጋንታ ናፅነት ትበል ነበረ ጥርናፈ ዘለዋ እምበር ብውልቂ እያ። ቲም እዮም፣ ውልቆም እዮም። ሮቤል መሓሪ ግን ጉልሕ ሚና ይፃወት ኣሎ። ምስቶም ዓበይቲ ምስቶም ጥርኑፋት ጋንታታት ዘለዎም ዘርኣዮ ፀወታ ዝድነቕ እዩ። ዘመዝገቦ ዓወትን ቀሊል ኣይኮነን። ሮቤል መሓሪ ከመይ እዩ? ኣብ ዝሓለፈ ስሙ ቁርተይ ሕልፍ ሕልፍ ኢና ንረኽቦ ነርና። ሕጂ ግን ነዚ መድረኻት ዝተቆፃፀሮ ይመስል እቲ ብቕዓት እሞ ሮቤል መሓሪ ከመይ ኢኻ ትግምግሞ? እቶም ካልኦት ካብ ሓደ ሕልፍ ስለ ዝነበርና ሮቤል መሓሪ ኣብኡ ዘለካ ጠመተ ኣረኣእያ ዝያዳ ኣበይ ኣድማዕነቱ ናቱ? ፅቡቕ ዳኒ፣ ሮቤል መሓሪ ክንብል ከለና ሓደ ካብቶም ቀለልቲ ዘይኮኑ ተቐዳደምቲ ዝነበሩ ዝሓለፈ እዩ። ምስ ዓበይቲ ጋንታታት እውን ተመክሮ ዘለዎ እዩ። ምስ ጋንታ ኣስፔኮ፣ ምስ ጋንታ ሰምበል ተሓቒፉ ውድድሩ ዘካየደ እዩ ዝሓለፈ ዓመታት። ከምኡ እውን ኣብ ቅፅበታዊ ውድድር ሰናፍ ዘይኮነ ተቐዳዳማይ እዩ። ኣብ ናይ ጋንታ ስራሕ እውን ንፉዕ ተቐዳዳማይ እዩ። ተመክሮ ኣብተን ክልተ ጋንታታት ብዘጥረዮ እውን ሕጂ ኣብዚ ብውልቂ ኮይኑ ዝተወዳደሮ ንዕኡ ኣብ ግብሪ ብምውዓል እውን ኣንፀባራቂ ዝኾነ ውድድር ከርእየና ርኢናዮ ኢና፣ ተዓዚብናዮ ኢና። ስለዚ ሮቤል መሓሪ ካብቶም ኣበጋግስኡ እንተዳርኢና ቀልጢፉ ብጋንታ ኣትዩ ከምኡውን ኣብ ጋንታ ጽቡቕ ሽም ዝጸንሖ እዩ። ኣብ ክልተ ዓበይቲ ጋንታታት ጋንታ ኣስቤኮን ጋንታ ሰምበልን ብምውድዳሩ እውን እኹል ተመክሮ ደሊቡ እዩ። ኣብዚ እዋን እዚ ግን ብውልቁ እዩ ዝወዳደር ዘሎ። ተስፋ ንገብር ነዚ ሒዝዎ ዘሎ ብቕዓት ርእየን ካልኦት ዓበይቲ ጋንታ ክወስድኦ። ብኸመይ ካብተን ጋንታታት ክወጽእ ክኢሉ እሱ ዝምልሶ እዩ። ተቐዳዳማይ ብዝተፈላለየ ነገር ሓሚቑ ክወጽእ ይኽእል፣ ዘይምስምማዕ እውን ከውጽእ ይኽእል። እዚ ብናቱ ክምለስ ይኽእል እዩ። ብዝኾነ ግን ከም ሮቤል መሓሪ ከም ንፈልጦ ንፉዕ ተቐዳዳማይ እዩ ነይሩ። ኣብዚ እዋን እዚ እውን ብውልቁ ኮይኑ እውን ንፉዕ ጽቡቕ ዝኾነ ውድድር እዩ ኣርእዩና። ከም ዝበልካዮ ሄርሞን ይስሃቅ እውን ኣብ ጋንታ ብውልቁ ኮይኑ ኣብ ተፃወቶ ኣብተን ክልተ ንዝኽሪ ብሽክለታ ዝሓለፉ ጽቡቕ ዝኾነ ውፅኢት ኣርእዩና። ኣብ ዘዋሪት ዋንጫ እውን ምስ ጋንታ ደንደን ተሓቒፉ ውድድሩ ኣካይዱ እዩ። ኣብ ነጥቢ እኳ ይኣቱ ቀኒ ነይሩ እዩ ጽቡቕ፣ ኣብቲ ናይ ግዜ ይኹን ኣብቲ ናይ ነጥቢ ደኣ ኣይተሸለመን እምበር ብቕዓቱ ቀኒሱ ዘይኮነስ ኣብ ጽቡቕ ተዓዋቲት ጋንታ ደንደን እያ ኣብ ዘዋሪት ዋንጫ። ኣብ ናይ ጋንትኡ ዝገበሮ ኣስተዋፅኦ እውን ሓንቲ ጋንታ ሰለስተ ተቐዳደምቲ ቀዳሞት ኣብ ዝኣተዉ እያ ናይ ግዜ ውድድር ትወስድ። ኣብ ከምዚ እውን ጽቡቕ ነታ ጋንታ ኣብ ስራሕ ይጠቕማ ነይሩ እዩ። ኣብ ገለገለ እውን ጽቡቕ ኣብ ነጥቢ ዝኣትወሉ ነይሩ እዩ ኣብዘን ዝተኻየዳ ውድድራት። ብዓብዩ ግን ናይ ጋንታ ስራሕ ብጋንታ ብዝሰርሕዎ ውፅኢት እዩ ተዓዋቲት ኮይኖም። ስለዚ ተዓዊቱ እዩ። ሓንቲ ጋንታ እኮ ተዓዋቲት ፕሪምየር ሊግ ኮይና ቻምፒየንስ ሊግ ኮይና ክንብላ እንተኮይና እኮ ናይ ብምሉኦም ቲም እያ። እዚ ከዓ ተዓዋቲት ኮይና ኣላ ጋንታ ደንደን፣ ኣበርክቶ ናይ ኩሎም ከዓ እዩ ዓዊትዋ። ስለዚ ብውልቁ ከሎ ነቲ ሰብ ንውልቁ ጥራሕ ስለ ዝሓስብ ኣብ ውልቁ ዘመዝገቦ ኢና ንርኢ። ኣብ ጋንታ እንተኮይኑ ግን ንጋንትኡ ዝገበሮ ስለ ንርኢ ሄርሞን ይስሃቅ ከዓ ኣብዚ ሰዓት እዚ ከዓ እኳ ደኣ እንተደይነፊዑ ካብቲ ዝነበሮ ኣይሓመቐን ዘሎ። ኣብ ናይ ጋንታ ስራሕ ይኹን ኣብቲ እሱ ከመዝግቦ ዝኽእል ቦታ እንተደኣ ርኢና እታ ቀንዲ ኣብ ሓውሲ ናይ ቅድሚታዊ ውድድርን ሓውሲ ጎልጎል ዝኾነን እዩ። ኣብ ካልእ እውን ሰናፍ ኣይኮነን፣ ግን እቲ ዝያዳ ናይ ቅድሚታዊ ውድድር ምዃኑ ናይ ሹካ ተወዳዳራይ ምዃኑ ኣብ ሓውሲ ጎልጎል ምዃኑ ናቱ ብቕዓት ግን ምስዚ ዝቐነየ ከተማን በረኻን ከምዚ ኢልና ደፊርና ክንዛረቦ ኣይንኽእል ኢና። ብቕዓቱ ኣብ ደሓን ኩነታት ኣብ ጽቡቕ ከም ዘሎ ግን ተዓዘብትና ክንገልጽ ትፈቱ። ምስ ጋንታ ደንደን ተሓቒፉ ከም ዘሎ እውን ነቶም ዘይፈለጡ ክንሕብሮም በዚ ኣጋጣሚ ንኽእል ማለት እዩ። ሕራይ ዮሴፍ ኣለሙ እውን ኣለና ናይ ጋንታ ኣስቤኮ። ኣስቤኮ። ምናልባት ኣብ ዝሓለፈ ብፅቡቅ ዝገምገምናዮ ኣብዚ ገለገለ መድረክ እውን ፅቡቅ ፀወታ ከርኢ ዝነበረ ምናልባት ምኻድ ናይ ሚልክያስ ማእከለ ጋንታ ኣስቤኮ ሽማ ቁሩብ ውርድ ዝበለ ይመስል። እቶም ተፃወቲ ግን ኣብ ፅቡቅ ቁመና ከም ዝነበሩ ይረኣየካ። ተራ ዮሴፍ ኣለም ከመይ ዘሎ መጀመርያ ስታፉ ናይ ዓበይቲ ከመይ ፀወታ ተዓዚብካ ኣሎ ዘዝኸዳ ናይ ዘዋሪ ዋንጫ ዞባ ማእከል? ፅቡቅ ዳኒ፣ ዮሴፍ ኣለም ናይ ብሓቂ ካብቶም ነካስ ተቐዳዳማይ፣ ናይ ብሓቂ ንፉዕ ተቐዳዳማይ፣ ኢንተርሚድየት ነጥቢ የመዝግብ ነይሩ እዩ። ኣብ ናይ መወዳእታ እውን ኣብ ገለገለ ቶፕ 10 ኣቱ ነይሩ እዩ። እሞ ከዓ ምስቲ ገና 5 ወርሒ 4 ወርሒ ገይሩ ዘሎ ካብ ጁኒየር ናብ ዓበይቲ ምስጋሩ ከምዚ ዓይነት ድፍረት ጌርካ ተመክሮኻ ቅድም ኩሉ ከየፅረኻ ምስቶም ዓበይትን ትሕቲ 23 ዓመትን ከምዚ ዓይነት ናይ ሹካ ውድድር ክትገብር ናይ ብሓቂ ንፉዕ ነካስ ተቐዳዳማይ እዩ። እዚ ሒዝዎ ዘሎ ብቕዓት እውን ብጣዕሚ ፅቡቅ እዩ ዘሎ። ኣብ ዝተኻየዳ ኢንተርሚድየት እውን ኣብ ዝተፈላለየ ነጥቢ ኣመዝጊቡ እዩ። ኣብ ናይ ከም ንብሎ ዘለና እውን ቶፕ 10 ክሳብ ሓሙሻይ ገለ ዘመዝገበሉ እውን ነይሩ እዩ። ስለዚ ዮሴፍ ኣለም እውን ኣብ ፅቡቅ ቁመና ከም ዘሎ ክገልፀልካ እፈቱ። ንፉዕ ተቐዳዳማይ እዩ። እወ፣ ኣብ ዝሓለፈ ንሮቤል ሃብተማርያም ገለ ዕዮ ገዛ ሂብካዮ ነርካ፣ ዝያዳ ኣብዚ ተትሰርሕ እውን ኢልካዮ ነርካ። ምናልባት ኣብቲ ዝነበረ መድረኻት ሕልፍ ሕልፍ ኢልና ኢና ንሪኦ ነርና እምበር ዝያዳ ኣብታ ናይ መወዳእታ ዝገበራ ግን ብዓወት ዛዚምዋ እታ ናይ ሹካ ውድድር ዝነበረታ ሮቤል ሃብተማርያም እዚ ናይ ዝሓለፈን ሕጂን ክንግምግሞ ከለና ዝያዳ ኣብ ሹካ ከም ዘድምዕ ተራእዩኒ ንዓይ እሞ ናትካ እውን ግምት እዩ ከምኡ እዩ ነይሩ። ስለዚ ከመይ ነይሩ ሮቤል ሃብተማርያም ካብተን ካልእ መድረኻት ብጀካ እታ ናይ መወዳእታ ዛዛሚት ዝነበረት? ናይ ብሓቂ ሮቤል ከም ዝበልካዮ ተኸታቲልዎ እንተ ኮይኑ ከምኡ እውን ኣሰልጣኒ ሚካኤለ ትኩእ ናይ ብሓቂ ነቲ ጋንታ ለውጢ ይገብረሉ ኣሎ። ኣብ ደቂ ኣንስትዮ ይኹን ኣብ ደቂ ተባዕትዮ ፅቡቅ ዝኾነ ውፅኢት ንርኢ ኣለና። ሮቤል ሃብተማርያም እውን እተን ክገብረን ዝግበአን ካብኡ ኣብ ቀዳማይ መድረኽን መዛዘሚ መድረኽን እታ ሓንቲ ዝነበረት እውን እዛ ናይ በለዛ በፂሕካ ደቀምሓረ ሕምብርቲ እዘን ሰለስተ መድረኽ ንዕኡ ኣርባዓ ኢልና ክንጠቕሰን ንኽእል ኢና። ምክንያቱ ከም ናይ ሹካ ተቐዳዳማይ ሒዝዎ ዘሎ እተን ካብኡ ንፅበየን ከዓ ተፀቢናየን ከዓ ረኺብናየን ኢና ናይ ብሓቂ። ምክንያቱ ብፍላይ ኣብ መዛዘሚ ዝገበራ ናይ ሹካ እታ ኣደናቒት ብምሉእ ብሽግለታ እዩ ተዓዊቱላ። ኣብኡ ከዓ ብምሉኦም እቶም ቀንዲ ናይ ሹካ ተቐዳደምቲ እውን ነይሮም እዮም። ከምኡ ዓይነት ብቕዓት ኣንፀባሪቑ እታ ካብኡ ንፅበያስ ገይርዋ እዩ። ስለዚ ሕጂ እውን ከምኣ ክቕጽላ ድሌትና እዩ። ክበርትዕ ክሰርሕ። ለበዋ ሂብካዮ ኢኻ፣ ለበዋኻ ፈጺሙልካ እዩ። ትኽክል፣ እወ። እታ ንደልያ ሰሪሕዋ እዩ። እሳ እያ ነይራ እታ ስራሕ። ናይ ብሓቂ ኸኣ ብዘተኣማምን ኣዕጋቢ ዝኾነን ናይ ሹካ ውድድር ንኹሉ ተዓዛቢ ዘሐጎሰ ጽቡቕ ገይሩ ናይ ብሓቂ ተዓዊቱላ እዩ። ሄብሮን ከኣ ካልኣይ ኮይኑ ነታ ዝነበራ ናይ ነጥቢ ከኣ መሊሱ ኣደርዒዋ፣ ካልኣይ ኮይኑ ከኣ ሰለብሬት እናገበረ ከኣ ሄብሮን ከኣ ተዓዊቱ እዩ። ስለዚ ሮቤል ሃብተማርያም እታ ካብኡ ንጽበያስ ኣርእዩና እዩ፣ ገይርዋ እዩ ከኣ። ኤቨን ዝወሰዳ ስጉምቲ ሒስሮም ተቐቢሉ ተግባር ዝገበራ፣ ሮቤል ዝተዓወተላ፣ ነንሕድሕዶም ተመላሊኦም ተዓወት ዘንፀባረቑላሲ፣ ከመይ እያ ተራ ውሳኔ ናይ ኤቨንን ምቕባል ናይ ሒስሮም ተስፋይ ነዛ ውሳኔስ ከመይ ኢኻ ትግምግማ? ቅድድም ብሽክለታ ከምኡ ዓይነት ተርእዮ ነይሩ ዶ ቅድሚ ሕጂ? ጽቡቕ ዳኒ፣ ብቓሎም እኳ ገሊጾሞ እንድዮም ኣብታ ሽዑ ኢንተርቪው ዝገበርኩሎም። ሮቤል መሓሪ ካብ መጀመርያ ብበለዛ በጺሕካ ምምጻእ ሒዙ ብሬክ ኣወይ ገይሩ እዩ ውዒሉ። ደቀምሓረ በጺሑ፣ እንደገና ሕምብርቲ ተጠውዩ እዩ። እታ ብሬክ ኣወይ መሊሱ እውን ካብታ ብሬክ ኣወይ ዝገበረት ብሬክ ኣወይ ገይሩ። ኣብታ ቆሪጻ ኣጥቂዓ ዝነበረት ጉጅለስ መሊሱ ካብኣ እዩ ኣጥቂዑ ከይዱ። እንደገና ኤስሮም ከኣ ለጊብዎ። ኣብ ምምጻእ ከኣ ዝኹሉ ንፋስ ከኣ ዝበዝሐ ሮቤል እዩ ዝዝውሮ ነይሩ። ኤስሮም እውን ካብ ድሕሪት ዘሊሉ ክሳብ ዝመጾ እውን ብዙሕ ጸዓት ስለ ዘፍሰሰ ድኻም ስለ ዝነበሮ ብዙሕ ከብርዮ ኣይከኣለን። ኣብ ብሽግለታ ብዙሕ ተርእዮ ኣይነበረን፣ ጽቡቕ ኣለኻ። ከምኡ ዘይምርኣዩ ከኣ እንታይ ተኢልካ፣ እቲ ንቕሓት፣ እቲ ምዕባለ ወይ ከኣ እቲ ዓይነት ጸወታ ቅድሚ ሕጂ ብነጥቢ ጥራሕ ስለ ዝነበረ፣ ቀዳማይ ዝኣተወ ነጥቢ ድመረሉ ብኸምዚ ጥራሕ ስለ ዝነበረ እዩ። ኣብዚ ግን ብግዜ እዩ እቲ ውድድር። ክልቲኦም ተመራሪሖም ኣትዮም ሓደ ግዜ እዮም ዝወስዱ፣ ማዕረ እዮም። ቀዳማይ ኣትዩ ካልኣይ ኣትዩ ማዕረ ግዜ እዮም። ስለዚ ኣብቲ ናይ ነጥቢ ግን ፍልልይ ቅድሚኡ ሮቤል ብዙሕ ነጥቢ ኣኪቡ ጸኒሑ እዩ። እንደገና ከኣ ከምዚ ኤስሮም ዝበሎ ከኣ ኣሰልጣኒ ኤቨን ዘካርያስ ኣብርዮ ኣብ መወዳእታ ግደፈሉ ኢልኒ። ጽቡቕ ከኣ ንዕኡ ፌር ፕለይ ሓዲገሉ ገለ ምባሉ ከኣ ጽቡቕ እዩ። እዚ ከኣ እቲ ዝርድኦ ተጻዋታይ ወይ እቲ ዝርድኦ ኣሰልጣኒ ከኣ ነቲ ዝያዳ ጸዓት ዘፍሰሰ ወይ ነቲ ዝያዳ ዝሃለኸ ሞሳ ምሃብ ማለት ናይ ብሓቂ ንሕና ከም ኤርትራውያንሲ ክንገብሮ ከማን ዝግበአናን ዝያዳን ከማን ካብ ካልኦት። ምኽንያቱ ንሕና ዓበይቲ ነኽብር ሰባት ወይ ከኣ ምትሕልላይ ዘለና ሰባት፣ ናይ ብሓቂ ክብሪ ጭዋ ዝኾነ ባህሊ ዘለና ስለ ዝኾንና፣ ሮቤል መሓሪ ከኣ ኣብቲ ግዜ እቲ ዝያዳ ጸዓት ኣፍሲሱ፣ ዝያዳ ሓይሊ ደሊቡ፣ ንዕኡ ሓንጊርዎ መጺኡ። ኣብታ ሕንጻጽ እንተ ደኣ ቀዲምዎ እዚኣ ፌር ኣይኮነትን ናይ ብሓቂ። ስለዚ እታ ዝወሰድዋ ስጉምቲ ብኣሰልጣኒ ኤቨን ይኹን ብተቐዳዳማይ ኤስሮም ይኹን እቲ ዝግብኦ ክብሪ እዮም ሂቦሞ ንሮቤል መሓሪ። ሮቤል መሓሪ ከኣ ነቲ ብዙሕ ዝሃለኾ ሽዑ መዓልቲ ተዓዋቲ ናይታ መድረኽ ክኸውን ክኢሉ። ኤስሮም ከኣ እቲ ዝግብኦ ዓወት ከኣ ካልኣይ ዋላ ከምኡ ገይሩ እንተደይስሕብ ሮቤል መሓሪ ልቡ ውዲቑ እውን እኮ ክልቲኦም ነታ ግዜ ምኸሰሩዋ። ካልኣይ ኮይኑ እውን ኣይምተዓወተን ኤስሮም። ስለዚ ንክልቲኦም ኣርባሒ ነይሩ። እቲ ዝወሰድዎ ውሳነ ከኣ ናይ ብሓቂ ንብሕጂ እውን ካልኦት ክተባብዑን ካልኦት ክደፍኡሉን ኣለዎም። ከምዚ ዓይነት እንተ ደኣ ጌርካ እውን ኩልኻ ናይ ብሓቂ እቲ ዓቕሚ ዘለዎ ልቡ ውዲቑ ክዝውር እዩ። ምኽንያቱ እስኻ እንድሕር ደኣ ሓዚልካ ኣምጺኻዮ ኣብታ ሕንጻጽ ዝቕድመካ ኮይኑ ትርጉም የብሉን ንዓኻ። ጽባሕ ንግሆ ከምኡ ንኸየጋጥመካ ሓይልኻ ሓቢእኻ ስቅ ክትብል ኢኻ፣ ብድሕሪት ዝመጸት ጉጅለ ክትውሕጠካ እያ፣ ኩልኻ ተረባሒ ትኸውን ኢኻ። ስለዚ እቲ ዝወሰድዎ ስጉምቲ ናይ ብሓቂ ብሉጽ ዝኾነ ስጉምቲ እዮም ገይሮም። ክልቲኦም ከኣ ረቢሖም ሓደ ግዜ ወሲዶም። እዚኣ እያ ትመስል ነይሩ። ኢልኒ ንሮቤል። ናይ ውልቂ እሱ ፌር ፕለይ ግደፈሉ ኢልኒ። እዛ እዚኣ ሕጂ ኣብ ከባቢ መዲኖ እታ ሓበሬታ መጺኣትኒ ማለት እዩ። ብኤቨን ዘካርያስ። ሕጂ ተቐዳማይ ብሓንሳብ ውዒልካ ገለ ገለ ኣይብለካን እዩ፣ ግን ዝኾነ ነገር ርእዩ ከምኡ ከም ስለ ዘለክ ስለ ዝኣምኖ ንሮቤል ሽዑ ካብኡ ናትካ እያ ቀዳማይ ኣጆኻ ልብኻ ኣውዲቕካ ዘውር ኢለዮ። ሓቂ ዘረባ እኮ ኣብቲ መጀመርታ ቁሩብ ክስታይ ኮይነ ነይረ። ዋላ ምስ ኤስሮም ዝዝውሮ ነበረ፣ ምስቲ ዝነበረ ንፋስ ናይ ግሩፕ ስፒድ ክብርትዕ እኽእል ኢለ ቁሩብ ክስታይ ገይረ፣ ግን ነብሰይ ሓቢኤ ማለት ኣይኮነን፣ ግን ይዝውር ነይረ። ዳሕራይ ግን ሽዑ ሹር ዝኾንኩሉ ካብ ዓሻ ጎልጎል ማለት እዩ። ካብ ዓሻ ጎልጎል ሽዑ ርእያ ደሓን ኮይና በቃ ዋላ እቲ ግዜ ገለ መለስ ጽቡቕ መጺኡ። ኣብ ዓሻ ጎልጎል ሽዑ ጽቡቕ፣ ካብኡ ሽዑ ናይ ዘለኒ ክዝውር ጀሚረ። ኤስሮም እውን ደሓን እዩ ብዘለዎ የተምሰኒ ነይሩ ክሳብ መሊኖ። ሽዑ ኣብ መሊኖ ቁሩብ ቅድሚ መሊኖ ምብጻሕና ጸቢባ ነይራ፣ ወሪዳ ነይራ ቁሩብ ግዜ ገለ። ኣብኡ ሽዑ ተጠራጢርና ናይ ዘለና ተጣፊና ናብታ ዝነበረታ ክንመልሳ እሞ ሓንቲ ዓይነት ክንዝውር ተባሂልና። ሽዑ በቃ ወሲኽናላ ማለት እዩ። ዳሕራይ ሽዑ በቃ ካብ ክስታይስ ዳርጋ ሹር ጌርናዮ፣ ካብ መሊኖ ምስ ወጻና እሞ በቃ ሹር ጌርናዮ። ጥራይ ናይ ምስዓር ዘይኮና ሓሲብና፣ ናይ ግዜ ምምሕያሽ ክንገብር ኢልና ሓሲብና። ምስቲ ክልተ ምዃንና፣ ምስቲ ኣነ ሃዲመ ክዝውር ዝወዓልክዎ ገለ ቁሩብ ንፋስ በርቲዕና እምበር ኣብ ሽዑ ናይ ክስታይ ጥራይ ሓሲብና፣ በቃ ናይ ግዜ ምምሕያሽ ኢና ሓሲብና። ሕራይ፣ ኩለን ዲቪዥናት ርኢናየን ኣለና። ናብቲ ዝስዕብ ነጥብታት ክንከይድ፣ ምናልባት ኣብ ዓበይቲ ዘይበልናዮ ነገር ኣለና ድዩ? እቲ ዝተባህለ ተባሂሉ ይመስለኒ። ስለዚ እዚ ውድድር እዚ ርኢናዮ፣ በብካታጎሪ በብቲ ዲቪዥኖም ርኢናዮም፣ እቶም ተፃወቲ እንታይ ይመስሉ፣ ጋንታታት እውን ርኢናዮም ኣለና። ስለዚ ኣብ ዝተኻየደ ዘዋሪት ዋንጫ ዞባ ማእከል ዝተረኣየ ጉድለት ዲሲፕሊን ነይሩ ዶ ይኸውን? ልክዕ ከምዚ ውድድር ተኾይኑስ ዋላ ኩዕሶ እግሪ ተሪኢኻስ ብጫን ቀይሕን ዳኛ ሒዙ ኣትዩ። ከከም ክብደቱ ከዓ ብጫ ዘውህብ ቀይሕ ዘውህብ ይብል እዩ። ብሽግለታ እውን ናቱ ናይ ገዛእ ርእሱ ሕጊ ስለ ዘለዎ፣ ዳኛ ከዓ ዝተረኣየ ጉድለት ክህብ ግድን እዩ። ፈሊጥካ ትፍጽሞ ጥራሕ ዘይኮነስ ዋላ ከይፈለጥካ ትፍጽሞ እውን ኣሎ። ፈሊጥካ ትፍጽሞ ከተታልል እውን ኣሎ። በብናቱ እዩ። ከቢድ እኳ ኣይነበረን፣ ግን ገለ ክልተ ዝነበራ ናይ ዲስፕሊን ኣብ ናይ ደቂ ኣንስትዮ ሓንቲ፣ ኣብ ናይ ደቂ ተባዕትዮ፣ ኣብ ናይ ደቂ ተባዕትዮ ኣብ ተባሃልካዮ ቦታ ከይበጻሕኻ ወይ ከይተጠወኻ ምምጻእ ወይ ድማ ብዝኾነ ኣገባብ ናይ ቺት ትገብሮ ነገር ሓደ ተቐዳዳማይ ካብ ውድድር ከም ዝወርድ ተገይሩ እዩ። ኣብ ናይ ደቂ ኣንስትዮ እውን ከምኡ ናይ ምስሓብ መኪና ተራእዩ፣ ብገንዘብ ከም ትቕጻዕ ተራእዩ፣ ካልእ ከቢድ ንብሎ ናይ ዲስፕሊን ኣይነበረን። እዚ ዝመስል እቲ ዝረአ ኣብ ሓንቲ ናይ ጓል ኣንስተይቲ ሓደ ናይ ወዲ ተባዕትዮ ግን ወዲ ተባዕታይ ካብ ውድድር ከም ዝእለ ጓል ኣንስተይቲ ከዓ ብገንዘብ ከም ትቕጻዕ ተገይሩ። እዚ ከዓ ባህሪ እዩ ዝኾነ ነገር ዳኛ ብጫ ዘውህብ ተኾይኑ ብጫ እዩ፣ ቀይሕ ዘውህብ ተኾይኑ ቀይሕ እዩ። ንጓል ኣንስተይቲ ብጫ ንወዲ ተባዕታይ ቀይሕ ይብሎ ማለት እዩ። ብሓፈሻ ኣብ ዝነበረ ነዊሕ ውድድር ሲ እዚ ማይነር ነገር ደቀቕቲ ነገራት እዩ፣ ብዙሕ ጉድለት ዝተረኣየ ነገር የለን። ዝያዳ ካብቲ ዕዉት ዝገብሮ ከዓ እዚ እዩ ማለት እዩ። ኩሉ ብዲስፕሊን ተጓዒዙ ክኸይድ ከሎ ውፅኢት ናይቲ ፌደሬሽን፣ ውፅኢት ናይቲ ተፃዋታይን፣ ውፅኢት ናይቲ ኣሰልጣንን፣ ውፅኢት ናይታ ጋንታን ስለ ዝኾነ ማለት እዩ። በዚ ክቕፅል ኢልካ ተስፋና እዩ ማለት እዩ። ካልእ ምልሶት ተወዳደርነት ጋንታ ሰምበል ዝረኣናሉ ዙር ነይሩ፣ ዘዋሪት ነይሩ። ምናልባት ኣብ ማእከሎት ጁኒየር ዓብላሊ ጋንታ ሰምበል ነይሩ። ኣብ ናይ ዓበይቲ እውን ዳርጋ እቲ ናይ ወርቂ ጋንታ ሰምበል እያ ወሲዳቶ። ብጋንታ ጋንታድነት ውሰዶ እምበር ዓብላልነት ተፃወቲ ጋንታ ሰምበል ናይ ወርቂ እሞ ዳርጋ ዘይኮነስ ሙሉእ ኩሉ እያ። ብብጫ ማልያ፣ ብነጥቢ፣ ብዓቐብ ጋንታ ሰምበል ወሲዳቶ። ብጋንታ ከዓ ጋንታ ደንደን ወሲዳቶ። ኣብ ማእኸሎት ተመፂና ከዓ ጋንታ ሰምበል ብዓቐብ፣ ብነጥቢ፣ ብጋንታ ወሲዳቶ። ኣብ ናይ ነጥቢ፣ ኣብ ናይ ውልቂ ኬቨን ተኽለማርያም ወሲዱ። ኣብ ዓቐብ ግን እሰይ ሙሴ፣ ብግዜኻ እሰይ ሙሴ፣ ብጋንታ ከዓ ጋንታ ሰምበል እያ። ስለዚ ጋንታ ሰምበል ከም ዝበልካዮ ምልሶት ናይ ጋንታ ሰምበል ኣብ ክልቲኡ ኣብ ዓበይትን ኣብ ማእኸሎትን ፅቡቕ ዝኾነ ኢና ርኢና። ጋንታ ሰምበል ብፍላይ ኣብ ዘዋሪት ዋንጫ ዞባ ማእከል ከዓ ደሚቓ ትረአ። ቅድሚ ሕጂ እውን ክልተ ግዜ ወሲዳታ ነይራ ኣብ ዓበይቲ። ሎሚ ዓመት ትዕወተላ ነይራ ምጠቕለለታ። ኣብ ካልኣይ ዲቪዥን ከዓ ከም ዝረኣናዮ ከዓ ብጁኒየር ከዓ ብእሰይ ሙሴ ከዓ ብውልቂ ከምኡውን ብጋንታ ተሸሊሞም ኣለዉ። ዝመስል ጋንታ ሰምበል ምልሶታ ኣብዚ ናይ ሎሚ ዓመት ዘዋሪት ዋንጫ ዞባ ማእከል። ቀፃልነት ከመይ ይረኣየካ? ዋንጫ ናፅነት ጋንታ ሰምበል ከም ዘላቶ ክንሪኣ ዲና? እንታይ እዩ እቲ ቀፃልነት ዘርእየካ? እዚ ዘለናዮ ዓመት 2025 እቶም ኣብ ጁኒየር ዝነበሩ ኣብ ዓበይቲ እዮም ሰጊሮም። ኩሎም ንኣሽቱን ተካእትን ብምዃኖም ከዓ ገና ብቕዓቶም ካብ ግዜ ናብ ግዜ ነቲ ናይ ዓበይቲ ውድድር እንዳለመድዎ ይኸዱ ኣለዉ። ነቲ ውፅኢት እውን እንዳቐየርዎ መፁ ኣለዉ። ኣብ ሰምበል ዘለዉ ተቐዳደምቲ ብምልኦም ኣብ ጁኒየር ዘለዉ ሓደሽቲ እዮም። ካብ ሳልሳይ ዩዝ ዝመፁ እዮም። እንደገና እቶም ኣብ ዓበይቲ ዘለዉ እውን ጋንታ ሰምበል በቶም ካብ ጁኒየር ዝሰገሩ ብዙሓት ተቐዳደምቲ ከም በዓል ሜሮን ግርማይ፣ ፍናን ግርማይ ዝኣመሰሉ ተቐዳደምቲ ብኻልኦት ሓደሽቲ ጌራ ተኪኣቶም ኣላ። ከም በዓል ኤስሮም እዮም ኣብ ጁኒየር ነይሮም፣ ኣብ ዓበይቲ ኤስሮም ኣብ ዓበይቲ ዝተሸለሙ ናይ ጋንታ ሰንበልሲ፣ መተካእታ ናይዞም በዓል ፍናን ግርማይ፣ ሜሮን ግርማይ ንብሎም ዘለና ኣብ ሰንበል ዝነበሩ መተካእታ ናቶም እዮም። በዓል ፊሊሞን ፍስሃየ ብበዓል ፊሊሞን መብራህቱ ተተኪኦም። ሕጂ ኣብቲ ምትኽኻእ ናይ ጋንታታት ሓደሽቲ ተቐዳደምቲ ኣብ ኩለን፣ ከምኡ እውን ኣብ ጋንታ ሰንበል ካብ ጋንታ ደቡብ ዝነበሩ ተቐዳደምቲ ተኪኦም ኣለዉ ዓበይቲ። ሕጂ እቲ ምትኽኻእ ናይተን ጋንታታት ካብቶም ጁኒየር ኣብ ዓበይቲ ብዘስገሩ፣ ካብኡ ናብኡ ምትኽኻእ ናይ ኩለን ጋንታታት እንታይ የርእየካ ኣሎ? ሓድሽ ውፅኢት። ጋንታ ኤሪተል እውን እኮ ናብ ካልኣይ መፅያ። ሳልሳይ ራብዓይ ዝነበረት ቅድሚ ሕጅስ ናበይ መፅያ ኣላ? ሕጂ ኸዓ ናብ ካልኣይ መፅያ ኣላ። ኣብ ዓበይቲ ማለት እዩ። ካልኣይ ኮይና ተሸሊማ። ኣብዚ ተሪእና ከዓ ተቐዳደምቲ ናይ ጋንታ ኤሪተል ብዙሓት ተቐያይሮም ኣለዉ። ዝነበሩን ሓደሽትን ነባራትን፣ ኤስሮም ተስፋይ ካብ ጁኒየር ዝሰገረ ኣሎ። ኣብኡ ዝፀንሑ ተቐዳደምቲ ኣለዉ። ከምኡ እውን ከም በዓል ናሆም መኮነን ሲምባ ካብ ደንደን ናብ ኤሪተል ዝመፁ ኣለዉ። ሕጂ እቲ ምልውዋጥ ጋንታ ካብ ዓበይቲ ናብ ዓበይቲ፣ ከምኡ ካብ ጁኒየር ምስጋር ናይ ኩለን፣ ከምኡ ጋንታ ኣስፔኮ ተሪእና ሕጂ ከም በዓል ዮሴፍ ኣለም ዝነበሩ ተቐዳደምቲ ናብ ዓበይቲ ምስጋር፣ ሓደሽቲ ገና ኣብ ምትኽኻእ ኣብ ማእኸሎት ዝነበሩ ናብ ዓበይቲ ብምስጋሮም ነታ ማእኸሎት ኣብ ምስራሕ፣ ኣብ ዓበይቲ ኣብ ምስራሕ። ሕጂ እዘን ጋንታታት ገና ኣብ ምስራሕ እየን ዘለዋ። ሕጂ ገና እቲ ብቕዓተን ንፁር ኣይኮነን ዘሎ። መን ንመን ትስዕር ኣይትፈልጠለን ኢኻ። ምኽንያቱ ገና ኣብ ምትኽኻእ ተቐዳደምቲ ስለ ዘለዋ፣ እዚኣ እዚኣ ኢልካ ዓብላሊት ትብለሉ ዳርጋ የላን ሕጂ። ምኽንያቱ ድሕሪ ዓመት ምስ ሰጎማ ግን ምስ ደልደሉ ምስ ሰጠማ፣ እቲ ፍሉይ ብቕዓተን ከምዚ ዝቐነይኦ ዝሓለፈ ዓመታት ዓብላሊ ጋንታ ኣስፔኮ ዝነበረ፣ ሕጂ ኸዓ መን እዩ ዓብላሊት ከኣ ገና ክሳብ ሓደ ዓመት ጸኒሐን ስጥመተን ዝወሃሃዱ ክንሪኦም ኢና ኣብ መስርሕ እዩ ዘሎ። ኩሎም ኣሰልጠንቲ ሕጂ ዓቢ ዕዮ ዘለዎም ጋንታታቶም ኣብ ማእከሎት ይኹን ኣብ ዓበይቲ ከመይ ገይሮም የስጥሙ እውን ኣብ ስራሕ እዮም ዘለዉ። እዚ ሕራይ፣ እቲ ምሉሰታ ንጋንታ ሰምበል ነድንቕ። ንኣሰልጣኒ ጋንታ ሰምበል ዮናስ ዘካርያስ ምናልባት ናይ 90ታት ስሙ ገለ ዘበረኸትሉ ኮይና ይስምዐካ። ዳርጋ ስሉስ ዓወት ገለ ዝመጸ ይመስል ኣብዚ ናይ ዞባ ዋንጫ ዞባ እሞ ዝያዳ ሜድኡ ኮይና ትስምዐካ። ዝሓለፈ ዓመት ተዓዊትላ፣ ቅድሚ ዝነበረት ዓመት ተዓዊትላ፣ ሎሚ እውን ነኺሱ ዝኣተወላ እያ ትመስል ነይራ። ኣጋጣሚ ብናይ ውልቂ ተቐዳደምቲ በበትኖም ውልቀ ሽልማት ጥራይ ዛዚምዋ ኣሎ። ብሓፈሻ ግን ጋንታ ሰምበል ጽቡቕ ገስጋስ ተርኢ ዘላ ጋንታ ኮይና ተራእያትና ኣላ ማለት እዩ። ካልእ ፈደሬሽን ካብ ዘተኣታተዎ ኣብ ናይ ሎሚ ዓመት ፍሉይ ፍሉይ ንብሎም ኣለና። ፈደሬሽን ፍሉይ ናይ ሽልማት ጠባይ ተሰሪሖም ግድን እዩ። ፍሉይ ናይ ሽልማት ጠባይ ነይሩ። ምናልባት ጋንታ ዞባ ደቡብ ካብ ዓበይቲ ከምኡ እውን ጋንታ ገዛ ማንዳ ሽልማት ወሲደ ነይረ እሞ እዚ እንታይ ሓድሽ ተርእዮ እዩ? ምናልባት ነዚ ቅጥዕታት እንታይ እዩ? ነዚ ሽልማት ዘብቅዐ ምናልባት ገለ እቲ ዝበጻሕካዮ ኣፍልጦ ኣለካ ድዩ? ስለምንታይ ከ ኣብተን ካልኦት ዲቪዥናት ዘይተዋህበ ጁኒየር፣ ዩዝ ከምኡ ዘይበልና ኣብ ዓበይቲ ናይ መጀመርያ ኮይና ተጀሚሩ ዘሎ? ጽቡቕ እዩ። ሕጂ ነዚ ሓደ ነቲ ፈደሬሽን ናይ ብሓቂ ከምዚ ዓይነት ምጅማሩ ክድነቕ ይግብኦ እዩ። ምኽንያቱ ሓደ ከይበልካ ክልተ ይበሃል። ሕጂ ብናይ ደቂ ኣንስትዮ ብናይ ደቂ ተባዕትዮ ኣብ ዓበይትን ትሕቲ 23 ዓመትን ጀሚሮም ኣለዉ። ሓደ እቲ ዝበዝሐ ውድድር ኣብ በረኻን ከተማን ዝካየድ ኣብ ናይ ኣዋልድ ናይ ዓበይትን እዩ ነይሩ። እቲ ዝበዝሐ ውድድር ከምዚ ዓይነት ክትሽልም ከለኻ ከዓ እቲ ብዳንነት ዝወሃብ ቀጻሊ፣ ንዳኛ ከየፍቀድካ ቅድሚት ምሕላፍ፣ ንዳኛ ከየፍቀድካ ካልእ ኣብ ግዜ ውድድር ዕግርግር ምግባር፣ መኪና ክኸውን ኣብ በረኻ ንቕድሚት ድሕሪት ክትብል ከለኻ፣ ንዳኛ ከየፍቀድካ ካልእ ትገብሮ ወይ ካልእ ትገብሮ ገለ ሕጂ ኩሉ ድምር እኩብ ናይታ ጋንታ ጠባይ ክትባ ከለኻ ኣብ ከምዚ ኣብ ኩዕሶ መን እዩ ዝያዳ ቀይሕ ኣውፂኡ ብጫ ኣውፂኡ ምሽ ኣሎ። እዚ ከዓ ልክዕ መን እዩ ዝያዳ ነቲ ዳኛ ተኣዚዙ ጉድለት ከይገበረ ብውሑድ ጉድለት ነቲ ውድድር ዛዚምዎ። ካብ ናይ ደቂ ኣንስትዮ ጋንታ ደቡብ፣ ካብ ናይ ደቂ ተባዕትዮ ከዓ ሓዳሽ ጋንታ ገዛ ባንዳ ምስ ቀረባ ምስ ፈደሬሽን ይህን ይህን እናተባሃልካ እናተረዳዳእካ ትሰርሖ ነገራት፣ ዝተባሃልካዮ ኣብ ምትግባር፣ ፍቓድ ሓቲትካ ዝኾነ ዝደለኻዮ ኩሉ ግዜ ኣብ ውድድር ቅድሚት ድሕሪት ኣብ ምባል ኣሎ። ተቐዳደምትኻ ብሬክ ኣው ይገብሩ ክትሓልፍ ከለኻ፣ ዳኛ ሓቲትካ፣ ዳኛ ዝበለካ መልሲ ሰሚዕኻ ኣብ ምትግባር፣ መልእኽቲ ናይ ዳኛ እዝን እዝን ግበር፣ ኩሉ ነገር ኣብቲ ትገብሮ ድምር እኩብ ዝያዳ ኣብዘን ክልተ እዚአን ተጀሚሩ። ክልቲአን ከዓ ሓዳሽ ጋንታ ናይ ገዛ ባንዳ ከምኡ እውን ጋንታ ደቡብ ናይ ደቂ ኣንስትዮ ዋንጫ ናይ ፍሉይ ናይ ጠባይ ተሸሊመን። ፌደሬሽን ብሽክለታ ዞባ ማእከል ከዓ በዚ ኣጋጣሚ ከምዚ ዓይነት ኣለልዩ ከምዚ ምሃቡ ነተን ካልኦት ጋንታታት እውን ኣብ ከምዚ ዓይነት ንክኣትዋ ትምህርቲ ዝህብ እዩ። ምክንያቱ ዳኒ ካብ መዘናኻስ ንምንታይ ኢኻ ንስኻ ትፍለ? ንስኻ እተን ካልኦት ጋንታታት ከዓ ኣብነት ኮይነን እዚአን ክወፃ ኣብ ቅድሚ መድረኽ ኣብ ፖድዮም ደይበን ኣብ ቅድሚ ህዝቢ እዚአን ምስ ፌደሬሽን ተሰማሚዐን ፌደሬሽን ዝበለን ሕጊ ኣኽቢረን ስለ ዝኸዳ እዚ መተባብዒ ዋንጫ ተሸሊመን ክበሃል ከሎስ ነብስኻ ክትሓታ ኣለካ። ከምአን ክትከውን ክትክእል ከዓ ንስኻ ፅባሕ ንግሆ ከዓ ተኣዚዝካ ክትከይድ ኢኻ። ስለዚ ከምዚ ዓይነት ፌደሬሽን ምሃቡ ነተን ካልኦት ከዓ ኣብ ጠባይን ስነ ስርዓትን ምግባርን ኣብ ተባህልኦ ተኣዚዘን ክኸዳን ዕዮ ገዛ ዘውህብ እዩ እሞ እዚ ይመስል። እወ፣ ናይ ብሓቂ ክቕፅል ዘለዎ እዩ። ተስፋና እዩ ዝያዳ እውን ክቕፅል ከም ምዃኑ ከዓ እምነተይ ልዑል እዩ። ካልእ ኣብ ኣግሬሲቭ ተፃዋታይ ተባሂሉ ይሽለም ነይሩ ቅድሚ ሕጂ። ኣብ ናይ ዘዋሪት ዞባ ማእከል ግን ኣይረኣኹን መስለኒ እንተዘይተጋግየ። ዝያዳ እዚ እውን ስለምንታይ ዘይተሰርሐሉ? ምናልባት ምስቲ ካልእ ሓደ ሓድሽ ሓድሽ ዘእተዎ ድዩ? እቲ ናይ ወርቂ ዝሽልምዎ ዘሎ ድዮም ጎስዮሞ ዋላ ንቐፃሊ ከም መደብ ክገብርዎ እዮም ወይ ብኡ እዩ ተሸፊኑ? ኣግሬሲቭ ራይደር ብፍሉይ ተፃዋታይ ተባሂሉ ይሽለም ነይሩ ኣብ ዝሓለፈ ዝረኣናዮ ማለት እዩ። እዚ ኸ ንቐፃሊ ፌደሬሽን ዞባ ማእከል የተኣታትዎ ዶ ኸውን? ምናልባት ኣነ እኳ ዳኒ እቲ ፌደሬሽን ነዚ ኣግሬሲቭ ሓንቲ ሓንቲ መዳልያ ካልእ ካልእ መተባብዒ ዝያዳ እንዳሃበ ከሎ ነዚ ሓንቲ ሓንቲ መዳልያ ናይ ሸሞንተ ውድድር ተሃሉ ነንሲ ናይ ሸሞንተ መዳልያ ነቲ ኣግሬሲቭ እዚ ብዛዕባ በቒቑሎም ኢለ ይሓስብኒ። ነዚ ንኸተለሊ ግን ተደራቢ ስራሕ ኮይኑ ይስምዐካ። እቶም ደያኑ ተዝምልስዎ ከም ሓሸ ግን ኣግሬሲቭ ኢልካ ከተለሊ ግን ቅድሚት ድሕሪት ትበል እቲ ንዑ ግን ፍሉያት ንዑ ደጽንሑ ደያኑ ኩለኩም እዚ ዘለናዮ ናህና ናይ ውድድራት ናይ ደያኑ ናይ ስራሕ ተወሳኺስ ንዑ ፍሉይ ደጽንዑ ክህልዉኻ ኣለዎ። ንሓደ ክትውጽዖ ትኽእል፣ ንሓደ ከይትውጽዖ ትኽእል። ኣብ ከተማ ተኾይኑ እኳ ኩልኻ ትሪኦ ኢኻ፣ ናትኩም ኮሚሽነራት ፋሕ ኢልካ መን መን ከተለልዮ ትኽእል ኢኻ። ኣብዚ ናይ በረኻን ከተማ ዝተሓወሶ ግን ምስቲ ዘለዎ ካልእ ጻዕቂ ስራሕ ኣብቲ ውድድር ከምዚ ዓይነት ከተለሊ እቶም ደያኑ ደኣ ብኸመይ ይሕዝዎ እምበር ኣነ ኣግሬሲቭ ኣለሊኻ መዳልያ ምሃብ በርቲዕዎም ኢለ ይሓስብ። ነቲ ሽልማትሲ ቀሊል እዩ፣ ከዳልውዎስ ይኽእሉ እዮም። ካልእ ገንዘብ ዘይነበረ ሽልማት ናይ ጋንታ ክሽልሙ፣ ሰሰለስተ ኣብ ነፍሲ ወከፍ ካታጎሪ ብሉጻት ናይ ውልቂ ክሽልሙ፣ ከምኡ ናይ ጠባይ ጋንታ ክሽልሙ ድሕር ዘይበሉስ ነዘን ሓንቲ ሓንቲ መዳልያ ክሽልሙ ዓቕሚ ስኢኖም ወይ ከዓ ጠፊእዎም ኢለ ይሓስብ። ግን በዚ ኣጋጣሚ ከዓ ኣገዳሲ ስለ ዝኾነ ከዓ እቲ ተጀሚሩ ነበረ እውን ዋላ ንምጅማሩ ዋላ ተጋገ እንዶ ነቲ ዝሃብካዮ ሃቦ ጥራሕ ይሃሉ እንዶ ጽቡቕ እዩ። በዚ ኣጋጣሚ ከዓ ደሓን እዚኣ ከዓ ከም ኣብ ክሊክ ዝመጽእ ክሊክ ማለት እዩ። ዝያዳ ኣብ መደቦም ህልው ክኸውን እዩ፣ ግን ንእግረ መገድና ምናልባት ክህሉ ከሎ ግን ዝያዳ ጽቡቕ ተጻዋታይካ ይተባባዕ። ዝያዳ ዝበዝሕ ግዜ እቲ ኣግሬሲቭ እቶም ናይ ውልቂ ተቐዳደምቲ ዝያዳ እዛ ብዙሕ ግዜ ዝዕወትሉ ንሪኦ። ዝያዳ ንሕና ኣብ ቀጻሊ ዋንጫ ነጻነት ከኣ ንሪኣ ንኸውን ተስፋ ንገብር፣ ናይ ከተማ ውድድር ስለ ዝኾነ። ካልእ ተራ እዚ ምዕራብ ክፍለ ሰራዊታትን ኣብ ምትብባዕ ተጻወትን ምናልባት ብዙሓት ተጻወቲ ካብ እዚ ምዕራብ ዝመጹ እዚ ምዕራብ እዚ ምዕራብ ዝብሎ ምናልባት ኣዛዚ እዚ ምዕራብ ብርጌደር ጀነራል እዮብ ፍስሃየ ሓሊባይ ኣብ ስፖርት ዘለዎ ጠመተ ልዑል ከም ምዃኑ ዘረድእ እዩ ማለት እዩ። ዝያዳ እውን ኣብ ዝሓለፈ ናይ በዓል ፋሲካ እውን ትንቅፍ ኣቢልዎ ነይሩ እዩ። ዝያዳ ነዚ ተበግሶ ምናልባት ሓይልታት ምክልኻል ኪኖ ናይቲ ተልእኾ ናይ ሃገር ኣብ ስፖርት እውን እጃሙ ዘበርክት ዘሎ ኮይኑ ይስምዐካ። ዝያዳ እዚ ምዕራብ እውን ብፍሉይ ተቐዳደምቲ ኣብ ውድድር ዞባ ኣብ ናይ ቅድድም ብሽክለታ ዞባ ማእከል ኣብ ፍሉይ ኣብ ዝተፈላለየ ጋንታታት ኣብ ጋንታ ኣድነት ጥራይ ዘይኮነ እውን ኣብ ዝተፈላለየ ውድድር ከድምዕሉ ዝኽእሉ ዕድላት ሂቡ የጻውቶም ኣሎ። እዚ ኸኣ ውጽኢት ዝረኸቦ ዘሎ ሞሳን ምስጋናን እውን መዓልታዊ ዝኸዶ ዘሎ እዩ። ብዙሓት ተጻወቲ እውን ኣብኡ ኣድማዕቲ ውጽኢታውያን ኮይኖም ንሪኦም ኣለና። ከምኡውን ክፍለ ሰራዊት 37፣ ክፍለ ሰራዊት 31 ብፍሉይ ካብቶም ዝጥቀሱ ዘለዉ በቶም ተጻወቲ ማለት እዩ። ስለዚ እዚ ምዕራብ ክንብል ከለና ምናልባት ፕሬስ 37 ኣብኡ ይጥረፍ ኸውን፣ ፕሬስ 31 ከዓ ምናልባት ኮሎኔል ሃብቶም ተኸስተ ፍሒራ ምስ ስታፋቱ ነዞም ተፃወትቲ ኣብ ምትብባዕ ዕድላት ኣብ ምሃብ እውን ኣሎ። ብመገድኻ ከመይ ዘሎ ትዕዝብቲ ቅድሚ ሕጂ መደብ ጌርካሎም ነርካ ኢኻ? ንቐፃሊ እውን ምናልባት ካልእ መደባት ክህልወካ ይኽእል። ጠመተኻ ኣብዞም እዝታት ወይ ከዓ ኣዘዝትና እንታይ እዩ ዘለካ? ዝያዳ ካልኦትን ንክተባብዑ ከምዚ ዓይነት ስጉምትታት ንክወስዱ እውን እንታይ መልእኽቲ እንታይ ሃብካዮም ነቶም ተፃወትቲ? ፅቡቅ ዳኒ፣ ብሓፈሻ እኳ ኩሉ ኤርትራዊ ናይ ብሓቂ ንሕና ኩላትና ነናህና ኣሃዱ ኣለና፣ ነናህና ቦታ ኣለና፣ ነናህና ኩላትና ከዓ ኣኣብ ናህና እዚ ኣለና። እዚ ምዕራብ ከዓ ብዝሒ ኣለዎ። ልዕሊ 130 ተቐዳደምቲ ሰዲዱልና፣ ኣፍንጫ ሳምሶም ተኽለ ጠርናፊኦም ኣብ ዝተፈላለዩ ክለባት ናይ ዞባ ማእከል ተጠርኒፎም ከዓ ውድድሮም ኣካይዱ ኣለዉ። ናይ ብሓቂ ከዓ ኩሎም ከዓ ሰናፋት ዘይኮኑ ተቐዳደምቲ እዮም። እዚ ምዕራብ ጥራይ ዘይኮነ ግን በዚ ኣጋጣሚ ብብዝሒ ስለ ዘለዎም እዚ ምዕራብ ዳ እዮም ኣብዚ ብብዝሒ ዝዕወቱ ዘለዉ እምበር ካልኦት እዝታት እውን ናይ ኤሊት ክፍሎም ክንብል ፀኒሕና። ናይ ብሓቂ ኤሊት ክፍሎም እውን ኣብ ዓሰብ ተወዳዲሩ ነቲ ክፍለ ሰራዊቱ የዐዊቱ እዩ መፂኡ ምስ ጋንታ ኤሪተል ዘሎ። ኣለዉ በዓል ኢቫን ሮቤል ኣለዉ፣ በዚ ናይ ደቂ ኣምሓራ ዘለዉ እዝታት ኣብዚ ውድድር ከይዶም ዝቐነዩ ብዙሓት ኣለዉ። ናይ ካልኦት እዝታት ንፉዓት ተቐዳደምቲ ብብዝሒ ግን ኣይኮኑን ኣብተን ካልኦት እዝታት ዘለዉ። እቶም ዝበዝሑ ኣብ እዚ ምዕራብ እዮም ዘለዉ። በዚ ኣጋጣሚ ከዓ እዚ ምዕራብ ከዓ ምስቲ ብዙሖም ከዓ ኩሎም ከዓ ንፉዓት እዮም። ክሳብ ሕጂ ከማን ጋንታ ዘይረኸቡ ሓያላት ተቐዳደምቲ ኣለዎም። ኣብ ኩለን ጋንታታት ናይ ዞባ ማእከል ግን ብፍላይ ኣብ ዘዋሪት ዋንጫ ዞባ ማእከል ተዳሪእና ሕጂ ኣብ ናይ ኤሪተል እንተዳኢልና ጋንታ ዞባ ማእከል ኤስሮም ተስፋይ ኣሎ፣ ኤስሮም ሚካኤል ኣሎ፣ ብሉፃት ተቐዳደምቲ ኮይኖም ዝቐነዩ። ኣብ ናይ ኣስፔኮ ናትናኤል ተስፋ ኣለም ኣሎ፣ ወዲ ጎንጨ፣ ብሉፅ ኮይኑ ዝቐነየ፣ ኣብ ካልኣይ መድረክ ቀዳማይ ኮይኑ ዝተዓወተ እዩ። ኣብ ናይ ደቂ ኣንስትዮ ተልና ሮምና ጉዕሽን ሱዛን ፍስሃየን ኣለዋ ናይ እዚ ምዕራብ። እሰን እውን ቀለልቲ ዘይኮና ተቐዳደምቲ ሽለማ ዝቐነየን። ኣብ ናይ ሰንበል ተዳኢልና እሰይ ሙሴ ናይ ብሓቂ ናይ እዚ ምዕራብ እዩ። እዚ ብሉፅ ኮይኑ ናይ ሰለስተ ዝተሸለመ፣ ሕጂ ኣብ ናይ ዓቐብ ተሸለመ፣ ኣብ ናይ ግዜ ብጋንትኡ ሕጂ ዝተዓወተ እዩ። ከምኡ እውን ኤስሮም እስጢፋኖስ ናይ ሰንበል ዝተሸለመ ተሪእናዮ ከዓ ናይ በዓል ፍሒራ ከዓ ናይ ክፍለ ሰራዊት 37 ከዓ 31 ከዓ ፅቡቅ ዝኾነ ውፅኢት ዘምፅአ። እዚ ምዕራብ ኣብ ደንደን እንተ ደኣ መፂእና ናትናኤል ቴድሮስ ኣሎ፣ ካብ ፖድዮም ደይወረደ፣ ሚካኤል ዳንኤል ኣሎ፣ ሄርሞን ኢሳቅ ኣሎ፣ ዘርዚርካ ትውድኦም ኢኻ። ኣብ ኩለን ጋንታታት ከም ዘለዉ ንምባል እየ። ደቂ ተባዕትዮ ይኹን ደቂ ኣንስትዮ ኣብ ኩለን ጋንታታት ሲ ፋሕ ኢሎም ኣለዉ። ናይ ብሓቂ ከዓ ንፉዓት እዮም ኩሎም። በዚ ኣጋጣሚ እዚ ምዕራብ ነዞም ስፖርታውያን ውድድር ኣብ ዞባ ማእከል ኣብ ዘይብሉ ኣብ ባሮንቱ ሰሪዑ ብቕዓቶም ንኸሕይሉ ዝሰርዐሎም፣ ውድድር ኣብ ዝሃለወሉ ከዓ ኣብ ክለባቶም ነፃ ኮይኖም ክወዳደሩ፣ እዚ ምዕራብ ደሞዞም ይኸፍሎም፣ ኣብ ዝደለይዎ ጋንታ ከም ዝኸዱ ፍቓድ ይህቦም፣ ኩሉ ዓይነት የማልአሎም። በዚ ኣጋጣሚ እዚ ምዕራብ ኣዚና ኢና ነመስግን። ካልኦት እዝታት ከዓ ናይ ብሓቂ ማዕረ ኢና ነመስግኖም። እዚ ምዕራብ ስለ ዘለዓልካ ኢና ንዛረብ ዘለና እምበር ካልኦት ተቐዳደምቲ ኣባላት እዚ ምዕራብ እውን ንሕና እኳ ኣባላት እንታይ ኢና ንበሃል ንሕና እዚ ማእኸል፣ ኣባላት እዚ ማእኸል ከዓ እኮ እዞም ቢንያም ግርማይ ኣባል እዚ ማእኸል ኮይኑ 24 ብርጌድ 21 ምሳና ማለት እዩ። ካብቲ ዝለዓለ ናይ ኣባላት እዚ ኩለን ኣለና ማለት እዩ። በብናታ እዚ እያ። ከምዚ ናይ ግንባራት ውድድር ክነካይድ ከለና እኮ ሓደ ሓደ ግዜ ነናቶም ክኸዱ ከለዉ ንሕና እውን ካብ ኣባላትና በዓል ቢንያም ጌርና ክንፀዋት ኢና ነስሕቀሎም ግዜ ኣሎ። ማለት ብዙሓት ናይ እዚ ማእኸል እውን ብዙሓት ኣለውና፣ ሓያላት ተቐዳደምቲ፣ ንፉዓት ተቐዳደምቲ ከም በዓል ሚልክያስ ማእኸለ፣ በዓል ናትናኤል ተስፋፅዮን ብምልኦም ማለት እዩ እዚኦም ንሕና ማለት እዩ። ስለዚ ኩለን ኣሃዱታት ኩሉ ተቐዳዳማይ ኣዳሃዱ ኣለዎ። ኩሉ ተቐዳዳማይ ከ ኤርትራዊ ከዓ ከምዚ ብሓደ ኢዱ ብረት ብሓደ ኢዱ ባዴላ ጅግና ምክልኻል ሰራዊትና፣ ተቐዳዳምትና እውን በዚ ሓደ ኢዶም ከምዚ ናቶም ናይ ልምዓት ባዴላ ኣለዎም፣ በዚ ሓደ ኢዶም ከዓ ብሽግለታ ኣለዎም ማለት እዩ። ዋላ እቲ ክላሽን ሒዝካ ኣብ ዶብ ተደይሃለና፣ ኣብ ውሽጢ ኣብ ግዜ ዕረፍትና እውን ንሃገርና ኣብ ግዜ ዕረፍትና እውን ነልምዕ ምዃንና ኩሎም ተቐዳደምትና ልክዕ ከም ካልኦት ንልምዓት ሃገር ኣብ ማእቶት ይሳተፉ፣ ኣብ ፅሬት ይሳተፉ፣ ኣብ ኩሉ ሓገዝ ናይ ዓፂድ ይኹን ካልእ ንህዝቦም ዝሳተፉ እዮም። ስለዚ ጅግና ተቐዳደምቲ ኣለውና፣ ጀጋኑ ንህዝቦም ዝሕግዙ ተቐዳደምቲ ኣለውና ንምባል እዩ። ብሓፈሻ እቲ መልእኽትና ኩላተን እዝታት ወይ ከዓ ኩላተን ኣሃዱታት ነዘለዎም ተቐዳደምቲ ወይ ከዓ ስፖርታውያን ኣብ ስፖርት ዝያዳ ዝነጥፈሉ ተስፋ ንገብር። እዚ መልእኽቲ እዚ ከዓ ውፅኢት ናይቲ እዚ ምዕራብ ስለ ዝረኣየና ኢና፣ ካልእ ኣሃዱታት ዝገበሮ ኣይሰኣንን ይኸውን እዩ። ስለዚ ክተባባዕ ስለ ዘለዎ ክንዝክሮም ዝያዳ ሞጎስ ካብቶም ተፃወቲ ዝያዳ ከዓ ንሕና ከዓ ክንድርዐሎም ስለ ዝደለና ኢና ማለት እዩ። ስለዚ እዚ ምዕራብ ወዲ ልብሲ ናህና ከዓ፣ ወዲ ልብሲ ከዓ በዞም ጀጋኑ ናህና ከዓ ይሕበን። ኩሎም እዝታት ከዓ ነናቶም ከዓ ክሕጎሱ ኣለዎም። ዝያዳ ገዲሖም ዘሎ ግን እዚ ምዕራብ ኢሎም፣ እዚ ምዕራብ ኢሎም ስለ ንዓም ንፅዋዕ እምበር ወዲ ልብሲ ከዓ ብበዓል ቢንያም ይሕጎስ። ዓወትካዮ ዮሃና ትብሎም ኣካላት ኣለዉ፣ ዕድል ክንበካ። ንዮናስ ንጋንታ ሰምበል እዚ ምዕራብ 37 ደገፍተይ ድማ ኩላቶም። ፅቡቕ፣ ንሕና ከዓ ንዓኹም ከዓ ኒውትራል። እዚ ናይ ሎማዓንቲ እዚ ፀወታ ማራ እዩ ኣሸጋሪ ፀወታ እዩ ነይሩ። 5 ሰከንድ እያ ነይራ ማለት እዩ። እታ ግዜ ማራ ሓፃር እያ ነይራ። ንዑ ንክነብል ደቂ ጋንታይ ብዙሕ መስዋእቲ ከፊሎምሉ እዮም ማለት እዩ። ወላቶም ሕፁያት ከይተረፉ። ዮናስ ዘካርያስ ከዓ ብዙሕ እቲ ቦታታት ኩሉ ስለ ሳላ ዘርኣየና፣ ትሬና ብግቡእ ስለ ዘስራሕና፣ ወላ ሓንቲ በቃ በዚኣ ክብድሆ ክኢለ ማለት እዩ ተዓወታት። በል እንቋዕ ሓጎሰካ፣ ተዓዋቲ ዘዋሪት ዋንጫ ኮይንካ ኣለኻ። በዚ ኣጋጣሚ ናይ ዮሃና መልእኽቲ ኣለካ ዕድል ክንብል። ናይ ዮሃና ዕድል መጀመርታ ነዚ ዕድል ዝኸፈትኩምለይ ሳንዲሽ ሓወይ፣ በዓል ካሜራ ማለት እዩ፣ ኩላትኩም ከመስግነኩም ደሊ። ቀፂለ ከዓ ንስድራይ ማለት እዩ፣ እዚ ደረጃ እዚ ክበፅሕ ዝሓገዙኒ ብጣዕሚ ከመስግኖም ደሊ። ንበዓል ሓላባይ፣ እቶም ኩሎም ኣብዚ ምሳይ ዝተሳተፉ ማለት እዩ ብፀወታ፣ ኩሎም ሕፁያት ከይበልካ፣ እዚ ደቂ ጋንታይ፣ ካብኡ ከዓ 31 ክፍለ ሰራዊት ማለት እዩ፣ በዓል ፍሒራ፣ ወዲ ያዕቆብ ዝበሃሉ ኣለዉ። ንዖም ከዓ ከመስግን ደሊ። እዚ ፅቡቅ ዕድል። ምናልባት ዘማረረ እዩ ዝመስል እቲ ወዲ። ምናልባት ጋንታ ኤሪቴል እንታይ ዓይነት ስምዝና ነይርዋ ናይ ዝሓለፈ ኩላህና ንርድኦ ኢና። ኤሪቴል እንዶ በሉለይ ቴለይ ከላስማ ኣኺልዋ ድያ ብኡ ኣቢላ ጠፊኣ። ምናልባት ዓይኑ ይብራህ ኢልዋ ገይሩ ነይሩ፣ ግን ምስ ገለ ደርፊ ኣተኣሳሲራትና እታ ኣበሃህሉ። ጋንታ ኤሪቴል እንታይ እዩ ዘለካ ትዕዝብትኻ? ምናልባት ሓደ ተዓዛቢ ከምኡ ኢሉ ፅሒፉ ነይሩ ኣብ ኮመንት፣ ዓይኑ ይርአ ጋንታ ኤሪቴል ዝረኣየ ጠፊኣቶ መስለኒ። ኣብ ዝሓለፈ ናይ መወዳእታ መዛዘሚ እውን ሓደ ደጋፊ ምስ ናይ ኣኪሽ ኮይኖም ብዛዕባ ኤሪቴል ገለ ገለ ኤሪቴል ኤሪቴል ይብሉ ነይሮም። ዘዳ ጋንታ ኤሪቴል ዳርጋ ካብቲ ዝነበረቶ ሕጂ ዝተመሓየሸት ትመስል። ዝያዳ ናይ ቀደም ዝናኣ ንክትመለስ ግን ደገፍታ ይናፍቑ ኣሎ እሞ ጋንታ ኤሪቴል ከመይ እያ ዘላ ሳንዲያጎ? ከምዚ ክንብሎ ዝፀናሕና እንዳኒ ገና ሕጂ ኣብ ውሽጢ 4 ወርሒ ናይዚ ሓድሽ ዓመት ኣብ ምትኽኻእ መስርሕ እየን ዘለዋ ኩለን ጋንታታት። በዞም ካብ ጁኒየር ዘስገረቶምን ካብኡ ናብኡ ደምፅአቶም ተቐዳደምትን ጌራ እውን ድሮ እኳ ተመሊሱ ክኸውን ይኽእል እዩ። ኣብቲ ቀዳማይ ዋላ ኣይተምፅኣስ ካልኣይ መፂኣ ኣላ። ካብቲ ሒዛቶ ዝነበረሲ ተመሓይሻ ኣላ። ብድሕሪኣስ ጋንታ ስፔኮን ሰምበልን ከም ዝስርዓ፣ ደቡብ ከም ዝስርዓስ ጌራተን ኣላ ማለት እዩ። ብዛ ትማሊ ዝተኻየደት ውድድር ብሕጂ እውን ካብዚ ካልኣይ ንቀዳማይ ድያ ክትመፅእ ዋላ ብኡ ጌራ ድያ ኣብኡ ክትከውን ካልእ እውን ብሕጂ ኢና ክንሪኦ። ካብቲ ዝፀሓፎ ኮመንት ግን ኣብዛ ሕጂ ዝተወደአት ውድድር ገለ መልሲ ረኺቡ ክኸውን ይኽእል። ከም ዝበልናዮ ግን ገና ኣብ ምትኽኻእ እዮም ዘለዉ እቶም ጋንታታት። ቀለልቲ ዘይኮኑ ተቐዳደምቲ እውን ሕጂ ኣብ ጋንታ ኤሪቴል ንኣሽቱ ተቐዳደምቲ ሰጊሮም ኣለዉ፣ ከም በዓል የስሮም ተስፋይ፣ ከም በዓል ኣሕመድ ዓብደልወሃብ፣ ሓድሽ ተቐዳዳማይ ናይ ምዕራባዊ እዚ ኣብኣ ተፀንቢሩ ኣሎ። ኣብ ዝተኻየደ ዘዋሪት ዋንጫ እውን ኣብዛ ተሓየለት ናይ መስመር መትከል ኣብየት መፂኻ እውን ሓሙሻይ እዩ ተዓዊቱ። በዚ እውን ናይ ሸኻዊ እንታይ ይበሃል ሊጋ ክስታይ በፂሕካ ምምፃእ ነበረትሉ ናይ ሰገነይቲ ዓዲ ቀይሕ እውን ምስኦም ምስ ቀዳሞት ቶፕ 10 እውን ነጥቢ ኣመዝጊቡ ነይሩ። ኣብ ጋንታ ኤሪቴልሲ ካብቲ ዝነበረቶስ ፅቡቅ ዝኾነ ብቕዓት ትመሓየሽ ኣላ። ስለዚ እዚ ከምዚ ዓይነት ኮመንት ዝሃበ ካልኣይቲ ኮይና ኣላ ድሕሪ ጋንታ ደንደን ኢልና መልሲ ክንህቦ ንኽእል። ካልእ እንተሎ ክንቅፅል ንኽእል ኢና። እወ፣ ጋንታ ኤሪቴል እውን ቦርድ ስፖርት ናይ ኤሪትሪያ እውን ይሰምዐና ኣሎ፣ ተፃወቲ እውን ይሰምዑ ኣለዉ፣ ኣሰልጣኒ መድሃኔ እውን ይሰምዕ ኣሎ ኸውን። ምናልባት ተዓዘብቲ ዝያዳ ይህንጠይዎን ይፅበይዎን ከም ዘሎ ኤሪትሪያ እንታይ ትመስል ነይራ ኩላህና ከም ንዕዘቦ ዕብላል ጋንታ ኤሪትሪያ ጉሉሕ እዩ ነይሩ ኣብቲ ናይ ቀደም። ዝያዳ ናብ ቦታ መሊሶም እዚ ተዓዛቢኦምን ኣድናቂኦምን ከዓ ደጋፊኦምን ከዓ ዘሰራስርሉ እዋን ክኾነሉ፣ ዋንጫ ናፅነት ከዓ ካብ ካልኣይ ናብ ቀዳማይ ዝሰግርሉ ወይ ከዓ ብናይ ውልቀ ዝዕወትሉ፣ ንተዓዘብቶም እፎይ ዘብልሉ ክኾነሎም ከዓ ተስፋ ንገብር። እቲ መልእኽቲ ወሲድዎ ኣሎ፣ ወሲዶም ኣለዉ። ንሕና እውን ኣብፂሕና ኣለና። እስኻ እውን ዓጊብካ ክትከውን ተስፋ ንገብር። ንዘቕረብካዮ ሕቶ ግን ነመስግን። ካልእ ናይ ደገ መገሻ ንተቐዳደምቲ ይውሕድ ኣሎ እውን ኢሉ ሓደ ተዓዛባይ። ምናልባት ነዚ ናይ ሕጂ ዘይረኣየ ክኸውን ይኽእል እዩ፣ ምናልባት እዚ ዝኸደ እውን ውሒድዎ ክኸውን ይኽእል እዩ። ስለዚ ምናልባት ደቂ ኣንስትዮ ክልተ ድየን ሰለስተ ነይረን ኣብዛ ናይ ሕጂ ዝኸዳ፣ ምስቲ ናይ ቅድም ኣረኣእያኻ ዋሕዲ ኣሎ ይብል ኣሎ እሞ እዚ ኸ ከመይ ኢኻ ትግምግሞ? ፅቡቕ ዳኒ፣ እቲ ርእይቶ ፅቡቕ እዩ። ርእይቶ ምናልባት እዛ ርእይቶ ግን ቅድሚ እዛ ሕጂ መገሻ ክትከውን ስለ ዝኾነት ምናልባት ሕጂ ከዓ ርእይቶ ደጊምና ክንፅበ ኢና። እዛ ርእይቶ ዝሓለፈ ሶኒ ድሕሪ እዛ ዘዋሪት ዋንጫ ምዝዛማ ቤቲኤል ኤፍሬም፣ ቅሳነት ወልደሚካኤል ኣቐዲማ ከይዳ፣ ኤልዳና በረኸት፣ ከምኡ እውን ዓወት ኣማንን ያፌት ሙሉጌታን ኤስሮም፣ ኬቨን ተኽለማርያም ክሳብ ሽዱሽተ ኣብ ዝሓለፈ ሰሙን ከይዶም ኣለዉ። እቶም ሓሙሽተ ብሓደ ከይዶም፣ ቅሳነት እውን ቀቅድሚኦም ከይዳ ነቲ ዝሓለፈ ዓመት ዝነበረ መሊሳ ካልኣይ ግዜ። ስለዚ ኣብዛ ሰሙን እዚኣስ ሓሙሽተ ተቐዳደምቲ ከይዶም ኣለዉ እሞ እዛ ኮመንት ቅድሚ እቶም ምጋሾም ስለ ዝኾነት ሕጂ ከዓ ገና እቲ መስርሕ ናይ ምኻድን ምምፃእን ስልጠና ቀፃሊ እዩ። ኣብዛ ዝሓለፈት ሰሙን ግን ሓሙሽተ ተቐዳደምቲ ንUCI መሰልጠኒ ማእከል ከይዶም ኣለዉ። እቲ ኮመንት እቲ ናቱ ሓሳብ እውን ሕጂ ደጊምና ክንፅበ ኢና። ልክዕ እዩ፣ ክውሕድ እዩ። ክውሕድ ከሎ ግን እንታይ ተደኣ ኢልና ከዓ ካብ ኤርትራ ጥራሕ ኣይኮነን እቲ ፃውዒት ዝመፅእ፣ ካብ ሙሉእ ኣፍሪቃ እዩ ዝመፅእ። ኣብ ሳውዝ ኣፍሪቃ ክኸውን ይኽእል፣ ኣብ UCI ክኸውን ይኽእል። ካብ ሙሉእ ኣፍሪቃ እቲ ዝወሃበካ ኮታ፣ ካብ ኣፍሪቃ ቀዳመይቲ ብምህላውና ኮታ ዝያዳ ክወሃበና ይኽእል እዩ ደኣ እምበር ንኹላትና ኣማእኪሉ ዝውህብ እዩ እቲ ማእከል መሰልጠኒ። ስለዚ ብናህና ኤርትራ ብቕዓት ዋላ ብዙሓት ተቐዳደምቲ ይሃልወና፣ እቲ ዓቕሚ ናይቲ ማሕበር መሰልጠኒ ግን ንኹሉ ዘማልአ ካብ ሙሉእ ኣፍሪቃ ስለ ዝወስድ እቲ ኣወሳስዳ እውን ከምዚ ምዃኑ እውን ክርደአልና በዚ ኣጋጣሚ ንደሊ። እቲ ዝሃቦ ሓሳብ ግን ሓቂ እዩ። ክንዚ ዝኣኽሉ ብዙሕ ተቐዳደምቲ ከለዉናስ ሓደ ክልተ እንዳበልካ ምውሳድ ናህና ድሌትና ደኣ ዋላ ኩሎም ክኸዱ ዋላ 10 20 እንዳበልና ክንሰድድ እዩ። ግን እቲ ዝወሃበና ኮታ ግን ድሩት ብምዃኑ እዩ። በዚ ኣጋጣሚ ግን እዞም ሕጂ ሰዲድናዮም ዘለና ሓሙሽተ ተቐዳደምቲ ዕጉባት ኢና ንሕና። ክንድኡ ዝኣኽሉ እንድሕር ሕጂ ሰዲድና ድሕሪ ገለ መተካእትኦም ከዓ ከምኡ ዓይነት ክንሰድድ ተስፋ ኣለና። ዳኒ በዚ ኣጋጣሚ። ሕራይ ፅቡቕ፣ ንሕቶ ዘቕረብካ ነመስግነካ። ካልኦት እውን ከምዚ ዓይነት ተመሳሳሊ ሕቶ ንክተቕርቡ ተስፋና እዩ። ኮመንት ሴክሽንና ክፉት እዩ። ሼር፣ ላይክ፣ ሳብስክራይብ ምግባር ኣይትሕመቑ። ልዕሊ ኩሉ ግን እቲ ትህብዎ ርእይቶን ሕቶን ኢና ዝያዳ ግምት ንህቦ። ኣብኡ ተመሳሳሊ ክተቕርቡና ተስፋ ንገብር። ሓተትኩም መልስኹም ረኺብኩም ክትኮኑ ተስፋ ንገብር። ካባኣ ከይወፃእኹ ግን ምናልባት ንማእደር ትምህርቲ ንሰድድ ኢና። እንታይ እዩ እቲ ቅጥዒ? ምናልባት ኣብ መድረኽ ዝተዓወተ ድዩ ወይ ኣብ ፍሉይ ውድድር ዝተዓወቱ ድዮም? ገለ እስኪ ነብርሃያ እዚኣ ንተዓዘብትና ብርህቲ ክትኮነሎም። ምናልባት ናይ ደገ መገሻ ውሒዱ ኣሎ ይብል ኣሎ። ምናልባት ሓደ ካብቲ ዝመለስካዮ ዝወሃበና ኮታ ንፁር ክኸውን ይኽእል እዩ ማለት እዩ። ሓደ ክሎ ኮንት ቦታ ንዕጥራይ ኢኻ ክትመልእ፣ ኣርባዕተ ተባሂልካ ኣርባዕተ ተቐዳደምቲ ኢኻ ክትሰድድ፣ ምናልባት ልዕሊኡ ክትሰድድ ኣይትኽእልን ትኸውን። ግን ነዚ መገሻ ዝበቕዑ ሲ እንታይ ዘማልኡ እዮም? እስከ ንእሽተይ ትንክፍ ነብላ። ሓንቲ ፍልጥቲ እንድያ እዚኣ። ንሕና ውድድርና ናይ ዞባ ማእከል ውድድር ኣብ UCI እቱው ኣይኮነን። ዓመት ሙሉእ ዋላ ኣብ ዞባ ማእከል ተዓወት UCI ይፈልጦን እዩ ተዓወትካ። ሃገራዊ ውድድር ቻምፒዮን ኤርትራ ኣብ ትገብሮ ውድድር ኤሪ ጁኒየር ክኸውን ይኽእል፣ ደቂ ኣንስትዮ ክኸውን ይኽእል፣ ናይ ዓበይቲ ውድድር ክኸውን፣ ግን ኣብ ሃገራዊ ውድድር ዝተዓወቱ ተቐዳደምቲ ግን ኩሉ ግዜ እታ ዝተዓወቱላ ናብ UCI እያ ተምርሕ። ቀዳማይ ዝተዓወተ ስደድ ክብለካ ክእል፣ ቀዳማይን ካልኣይን ስደድ ክብለካ ክእል፣ እሶም ስለ ዝኾኑ ዕዉታት ናይታ ሃገርካ ቻምፒዮን ኤርትራ ዝተዓወቱ ተቐዳደምቲ ኸኣ ትሰዳ ማለት እዩ። እዚኣ እያ፣ ዋላ ሓንቲ ካልእ ፍልይ የብላን። ዝሓለፈ ዓመት ኣብ ናይ ጁኒየር ቻምፒዮን ኤርትራ ዕዉት ኤፍሬም ዘርኣጋብር ነይሩ። ኣብኣ ከሎ ምስ ካልኣዩ ኮይኑ ዝተዓወተ መዋእል ጊላይ ከይዶም ተማሂሮም ሰልጢኖም ኣብዚ ሃገር መፂኦም። ኤፍሬም ዘርኣጋብር ከዓ እንደገና ኣብ ዝሓለፈ ውድድር ኤሪ ጁኒየር ኣብ ፈንቅል ኣብ ናይ ባፅዕ ዝተኻየደ ወርሒ 1 እውን ደጊሙ እውን ንፅቡቕ ዝኾነ ዓወት ኣርእዩና እዩ። ስለዚ ኩሉ ግዜ ኣብ ሃገራዊ ውድድር ዝተዓወተት ቅሳነት ቻምፒዮን ኤርትራ ኮይና ከይዳ ናብዚ ማእከል መሰልጠኒ ትምህርታ ትወስድ ኣላ። ዝሓለፈ ዓመት እውን ንሳ እያ ነይራ፣ ክልተ ዓመት ኣልጊባ እያ ወሲዳቶ። ስለዚ ኩሉ ተዓዛባይ ክርድኦ ዘለዎ ኣብ ዞባ ማእከል ዝግበር ውድድር ዓመት ሙሉእ ወላ ኣብ ፖድየም ይደይብ ተቐዳዳማይ ኣብ UCI ስለ ዘይተመዝገበ ኣብ UCI ተዓወቱ ኣይፈልጦን እዩ። ኣብ ሃገራዊ ውድድር ቻምፒዮን ኤርትራ ዝግበር ውድድር ግን እታ ሽዑ ዘመዝገባ ተቐዳዳማይ ዓወት ናብ UCI እያ ትኸይድ። በዚ መንገዲ ኸዓ ንሕና ኸዓ እቲ ኣብ ኤርትራ ዘካየዶ ናይ ሃገራዊ ውድድር ዝተኻየደ ውድድር ዕዉት ተቐዳዳማይ ንሰዶ ማለት እዩ። ሕራይ። ካልእ እውን ሓንቲ ፍለይ የብሉን። እወ፣ ዘይፈልጦ ኣይኮኑ፣ ዝያዳ ክበሮ ነቲ ዘይፈለጠ ኸዓ መረዳእታ ይዓብየሉ ማለት እዩ። ካልእ መዘከርታ እዩ ዝኾነና። ኣነ እኮ ኣብ ዝሓለፈ ገለ መዘከርታ እንደ ዘኪረ ነይረ። ቀደም ጋንታ ሬስን ኣልታሕሪርን ብሽልማት ናይ ቅድድም ብሽክለታ ዘጌፃ ጋንታታት እየን ነይረን። ምናልባት ናይ ኣልታሕሪር በዓል መን መን ነይሮም ንስኻ ትፈልጦም? ቀይሕ ባሕሪ መን መን ነይሮም? ሬስ ሽዑ ኣፀዋውዓ ዓበይቲ ጋንታታት እየን ነይረን እዚአን። እዚ ግን ኣሰረን ኣብ ቅድድም ብሽክለታ የለን። ዝያዳ እዚ ኩሉ ዘጌፀ ሽልማት ናይ ቅድድም ብሽክለታ ከብሕታተንሲ ዝናፍቆ ኣይመስለንን እዚ ቅድድም ብሽክለታ። ነዚአን ንክንመፅእሲ እንታይ ተገብረ ይሓይሽ ትብሎ? ምናልባት ጋንታ ዲቪዥን ናይ ማውንቴን ርኢናዮም፣ ሳልሳይ ዩዝ ርኢናዮም፣ ሕፅረታቶም፣ ዓቕምታቶም፣ ዝያዳ ሓገዝ ከም ዘድልዮም፣ እዘን ጋንታታት ግን በኺረን ካብዚ ናይ ሱታፌ ናይ ዞባ ማእከል። እዘን ጋንታታት ንክምለሳ ፀውዒት ይግበረለን ኣሎ ብሃገራዊ ፌደሬሽን ወይ ብጭፍር ስፖርት ዞባ ማእከል፣ ብዓብዩ ኮሚሽን ባህልን ስፖርትን፣ ምናልባት ብዓቕሚ ባጀት ዝሓፀረን ኣይኮነን፣ ብዓይነት ዓወታት እውን ዝሰኣና ኣይኮነን። ስለዚ ናይዚአን ምልሶት ብኸመይ መገዲ ተተመለሰ ይሓይሽ እምበልካ፣ ፃውዒት ከይግበረሎም ዶ? ምናልባት እዘን ዓበይቲ ጋንታታት ኢንሹራንስ እንተኣትው እንታይ ምበለ? ኣብ ኩዕሶ እግሪ ፅቡቅ ሱታፌ ትገብር ዘላ ደቂ ኣንስትዮ ገስጋስ ኣብ ኣትሌቲክስ እውን ገለገለ ኣለዋ መስለኒ። ልዕሊ ኩሉ ግን ጋንታ ሬሲ ሲ ልሉያት ደገፍትን ዓበይቲ ደገፍትን ዓበይቲ ተፃወትን ዝነበራ እያ። ነዚአን ይናፍቆ ዶ? ከና እዚ ቅድድም ብሽክለታ ንክናፍቆ ከ ደወል ትገብሩለን ዶ? ዳኒ፣ ብሽክለታ ማለት ናይ ብሓቂ ዓቢ ባጀት ዝሓትት ውድድር እዩ። ኣብ ኩዕሶ እኳ ኩለን ሒዘን ኣለዋ እዘን ትብለን ዘለኻ። ኣብ ኩዕሶስ ኣለወን። ኩዕሶ ግን ከም ናይ ብሽክለታ ባጀት ኣይኮነን። በዚ ኣጋጣሚ ኩሉ ግዜ ብሽክለታ ኣብ ሃገርና ብፍላይ ከም ባህሊ ስለ ዝኾነ፣ ፍቱው ከዓ ስለ ዝኾነ፣ እሞ ከዓ ነቲ ኣቐዲመን ከም ዝበልካዮ ሒዘንኦ ዝነበራ ምወላ ተመሊሰን ተትሕዝኦ፣ ክንደይ ሽሞም ሽም ሃገሮም ዘፍርዩ ተቐዳደምቲ ዘፀውዑ መፍረና፣ ክንደይ ከዓ ሰናይ ምርኣና። ሕጂ እውን በዚ ኣጋጣሚ ዘይፈልጦ ኣይኮናን፣ እንተ ደኣ ኣብቲ ናይ ቀደም ተመሊሰን ሒዘን፣ ናይ ብሓቂ ክጥቀሙ እዮም እቶም ቆልዑት። ብደረጃ ሃገር እውን ክንዓቢ ኢና። እንታይ እቲ ከምኡ ዓይነት ዘይመትሓዚአን ግን ኩለን ትካላት እሰን ጥራሕ እየን ትሕዝቶአን ዝፈልጦ። በዚ ኣጋጣሚ ግን ስፖርት ተዳኢልና ብመንግስቲ ጥራሕ ዘይኮነ ኩሉ እኮ መሰረቱ ብህዝቢ ስለ ዝኾነ ኣብዚ ኩሉ ኣበርክቶ ናይ ኩሉ እንተ ደኣ ኮይኑ እዩ ክዓቢ ዝኽእል። መንግስቲ ጥራሕ እዩ ክሳብ ሕጂ ኣብ ሃገርና ግን ካብቲ ዝዓበየ መራሒና ክቡር ፕረዚደንት ኣትሒዝካ ሚኒስተራት ኩሎም መመሓደርቲ ኣብ ጎደና ሙሉእ መዓልቲ ፀሓይ ንፋስ ከይበሉ ንተቐዳደምቲ ከሰንዩ ዝውዕሉ። እዚ ሕጂ ሓደ ረብሓናን ብልጫናን እዩ ኣብ ሃገርና። እዚ ዓይነት ተዘይህሉ ከዓ እቲ ዝበዝሕ ባጀት እንተ ደኣ ርኢናዮ ከዓ ዋላ ብሃገር ይኹን ዋላ ብዞባ ይኹን ከዓ ብመንግስቲ እዩ ዝምወል። እዚ ኩሉ ውድድር መንግስቲ እዩ ዝምውሎ፣ ማንም ሰብ ኣይኮነን ዝምውሎ። ማንም፣ ብሽክለታ ሃገርናስ ብመንግስቲ ተመዊሉ እንተዘይከይድ ነይሩ ኣብዚ ደረጃ እዚ ምበፅሐን። ካብ መንግስቲ ጥራሕ ካብ ንፅበ ግን ኩሉ ግዜ ህዝቢ ከምኡውን ትካላት ኢደ ኢድካ ኢለን እንተ ደኣ ሒዘን፣ ኩለን እኮ ትካላት እኮ ሰምበል ተኢልና ናይ መንግስቲ እያ፣ ኤሪተል ተኢልካ መንግስቲ እያ፣ ስፔኮ ተኢልካ ኩሉ እኮ ናይ መንግስቲ እዩ። እተን ካልኦት ትካላት ከዓ ከምኡ ዓይነት ኩባንያ ሰገን ክኸውን ይኽእል፣ ከም ዝበልካዮ ኣልታሕሪር፣ ጓል 9 ቀይሕ ባሕሪ ካልእ ክኸውን ይኽእል። ከምኡ ዓይነት እንተ ደኣ ሒዘን እኮ ደይ ኩሉ ሓደ እዩ። እሱ እኮ እቲ መንግስቲ ዝህበካ ዘሎ ድጎማ እኮ እዩ። እሰንስ ደይ ናይ መንግስቲ እየን። ዜሮ ዜሮ ከዓ ንሓንቲ ባንዴራ፣ ንሓንቲ ሰንደቕ፣ ንሓንቲ ዕላማ እዩ እኮ። ብኸመይ እዩ ተመሓዲረን፣ ከመይ ገይረን እየን ከምኡ ዓይነት ኣብ ሓደ መኣዲ መፂአን ጋንታ ክሕዛ? እዚ ነቲ ዝምልከቶ ንዓና ኣይኮነን። ግን ከም ዝበልካዮ ኩለን እንተሓዛስ ኣይፅላእን እዩ። ኢንሹራንስ እኮ ኩዕሶ ሒዛ ኣላ። ሚኒስትሪ ሕርሻ ከይተረፉ ኣትሌቲክስ ሒዞም። ኩሉ እኮ ግን ናይ መንግስቲ ባጀት እዩ። ኣይሓዛ፣ ዜሮ ዜሮስ፣ ኣይሓዛን ኣይኮናን ዘለና፣ ሒዛ ኣለዋ በብዘለዎ እኮ። ግን ምስ ናይ ኩዕሶ ሓንቲ ጋንታ ናይ ብሽግለታ፣ ሓንቲ ጋንታ ናይ ኣትሌቲክስ፣ ሓንቲ ጋንታ ናይ ካልእ እንተበልካስ እቲ ዝሓሸ እዩ ንምባል ኢና እምበር፣ በዚ ኣጋጣሚ ግን ሰሚዐንኦ ኣለዋ፣ ኣይፈልጥኦን ማለት ኣይኮናን፣ ኣይሕተታን ማለት ኣይኮናን። ብኸመይ ይሕዛ፣ መዓስ ይሕዛ ግን ዕዮ ገዛ እዩ። መቸም ቦርድ ክልቲኤን ጋንታታት ሬድስን ኣልታሕሪርን ሰምዑና ክህሉ ተስፋ ንገብር። ነዚ ናይ ትማሊ ዘጋየፅዎ ስልማቶም ምናልባት ተመሊሶም ሪኦም ንዑ ዝምልስሉ መኣድን ዕድላትን ክፈጥሩ በዛ ኣጋጣሚ ሲነማ ሰመረን ተዓዘብትን ብሓፈሻ ከዓ ኣፍቃሪ ቅድድም ብሽክለታን ተፃወትን ከዓ ይፅውዑ። ብስም ብኦም ኢና ንፅውዐሎም ዘለና። እዞም ጋንታ እዚአን ተተመሊሰን እዚ ናይ ትማሊ ናይ 90ታት ዝነበረ ዝናታት ወይ ከዓ ዋሕዚ ናይ ተቐዳደምትን ቲፎዞን ከዓ ከም ዝምለስ ብምንታይ ልዕሊ እሞ ጋንታ ቀይሕ ባሕሪ ዝያዳ ናብ ቅድድም ብሽክለታ ክምለሱ፣ ኣልታሕሪር እውን ከምኡ ካብ ሕኹም ሪኢኹም ናብዚ ክትምለሱ እሙንተና ልዕሊ እዩ። ጋንታ ኢንሹራንስ እንተሓሰብሉ ኣይፅላእን እዩ። ናይ ቀዳማይ ሱታፌኦም ኣብ ቀዳማይ ዲቪዥን ክገብሩ። ስለዚ ንሕና ንፅውዕ ነዘኻኽር፣ ፈፀምቲ ንሶም ስለ ዝኾኑ ምዝኽኻርን ክሊክ ምግባር ግን ኣይንዓምቕን ኢና ማለት እዩ። ኣብ ዝመፅእ ዓመታቶም ክረኸቡ ምኽእል ተስፋ ንገብር። ስለዚ ዘይበልናዮ እንታይ ኣሎ ወይ ዝንምልኦ ነገር ተለና ዝሓፈሻ ንኩለን ዲቪዥናት ተንኪፍና ኢና። ዝተረፈና ነገር ክህሉ ይኽእል ከም ሰባት መጠን ዝረሳዕናዮ። ስለዚ ዘይተባህለ ተሎ ዕድል ክህበካ እሞ መደብና ክንዛዘም ተዓዘብትና እውን ነዊሕ ዝሓዝናዮም ንመስል። ፅቡቕ ዳኒ፣ ብሓፈሻ ኩሉ ግዜ ሕጂ መፂና ካብኦም ንፍለ ማለት ኣይኮነን። ብከምዚ ኣገባብ ቀፃሊ ስለ ዘለና እቲ ዘይተባህለ እውን ኣብ ግዜ ቀስ ብቀስ ክንብሎ ኢና። ሎሚ ግን ብዓብዩ ነዛ ዘዋሪት ዋንጫ ዞባ ማእከል ኢልና ዝሓዝናዮ መደብ ብመጠኑ ንተዓዘብትና መብርሂ ክንህብ ኢልና ቀሪብና፣ ተሓጒሶም ክኾኑ ተስፋ ንገብር። ፌደሬሽን ብሽክለታ ዞባ ማእከል ከዓ ከምዚ ዓይነት መደብ ወዲቡ ብዓወት ብሰላም ብብቕዓት ምዝዛሙ ኣዚና ነመስግን ብሽም ኩሎም ተኸታተልትና። ከምኡ እውን ተኸታተልትና ነዚ ንሰሙን ሙሉእ ዝተኻየደ ውድድር ናይ ኩሎም ካታጎሪ ብመጠኑ ብቪድዮ ዝተሰነየ ከምቲ ኣብ ዝሓለፈ ብቓልና ዝበልናዮ ኣብ ዝመፅእ ዓመት ኩሉ ምስ ዕዉታት ብቪድዮ ከነሰንዮ ኢና ካብ ኣውዲዮ ወፂና ኢልና ነርና። እቲ ዝበልዎ ብመጠኑ ንተግብሮ ንህሉ ተስፋ ንገብር። ዝያዳ ካብ ተዓዘብቲ ከዓ እቲ ርእይቶኦም ናቶም ክንቅበል ክፅሕፉልና ክንፅበ ኢና። ሕጂ እውን ገና እቲ ውድድር ቀፃሊ እዩ። ዋንጫ ናፅነት ክመፀና እዩ። ኣብኡ እውን ከምዚ ዓይነት ክንራኸብ ኢና። ነቲ ውድድር እውን ናብ ተዓዘብትና ከነብል ኢና። ፌደሬሽን ብሽክለታ ዞባ ማእከል ከዓ በዚ ሒዞሞ ዘለዉ በርትዑ፣ ንፍዑ፣ ሰስኑ ንብሎም። ከምኡውን ኩሎም ተቐዳደምትና ኣብ ውሽጥን ኣብ ወፃእን ዘሎ ተዓዛቢ ንዕኦም ይከታተሎም ከም ዘሎ ፅቡቕ ውድድር ከርእዩ ሰብ ሙሉእ ተስፋ ኢና ዳኒ። ኣብ መወዳእታ ከምዚ ዓይነት መደብ ጌርና ንተዓዘብትና ከነሕልፍ ከለና ካብ ተዓዘብቲ ዝመፀና ርእይቶ እዩ ነዚ መደብና ከፍትሞ ዝኽእል እሞ ካብ ተዓዘብትና ደጊምና ደጋጊምና ኮመንት ክፅሕፉልና በዚ ኣጋጣሚ ንላቦ። ዘይተባህለ ተሎ ክህለአለይ መደብና ክዓፁ። እወ፣ ብጣዕሚ የመስግነካ ሳንዲያጎ ንሰፊሕ ሓበሬታኻ። ካብቲ ውድድር እውን ተቐዲኻ ስለ ዘይፀናሕካ ሰፊሕ ሓበሬታ ወሲድናን ወሲዶም እውን ክኾኑ ተስፋናን ልዑል እዩ። ወሲዶም ክኾኑ ከዓ እምነተይ ልዑል እዩ። ስለዚ ዝኸበርኩም ተዓዘብትና ንሎማዓንቲ ሒዝናዮ ዝነበርና መደብ እዚ ይመስል። ደጊመ ርሑስ በዓለ ፋሲካ ንኩልኩም ኣመንቲ ክርስትና ይግበረልኩም ይግበረልና። እንኳዕ ጸመልኩም ኣንፈትሓልኩም። ኣብ ቀጻሊ መደብ ዝሰፍሐ ኣብዚ ኸዚ ዝገበርናዮ መደብ ከዓ ዘለኩም ርእይቶን ሓሳብን ክተካፍሉና ማዕጾና ክፉት እዩ። ኮመንት ሴክሽንና እውን ክፉት እዩ። ኣብኡ ክትገድፉልና ተስፋና ልዑል እዩ። ኣብ ቀጻሊ ብዝሰፍሐ መደብ ካልእ መደባት ሒዝና ክንቀርበኩም ኢና። ዋንጫ ናጽነት እንታይ ክመስል እዩ? መን እያ ክትዕወት? መን እዩ ክዕወት? ኣብ ቀጻሊ ገለ መደባት ሒዝና ክንምለሰኩም ኢና። ርሑስ በዓለ ፋሲካ ደጊመ እንዳበልኩ ርሑስ ቅንያት ናጽነት እውን በዛ ኣጋጣሚ እንዳተመነና ኣብ ዋንጫ ናጽነት ኣረኽበና። ሰላምን ጥዕናን ኣብ ዘለኹሞ ሰናይ ቅነ።